ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። መርሓባ ከማል፣ ስምዓኒ ደላ? መርሓባ ናት፣ ጽቡቕ ሰምዓካ። ኦኬ፣ ተጸበየኒ እምበር። ሰላም፣ ሰላም፣ ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። እዚ 88.1 FM ድምፂ ኤርትራ ካብ ሃሊፋክስ ካናዳ ዝመሓላለፍ ዘሎ ቃለ መጠይቕ እዩ። ናይዚ መደብ እዚ ኣዳላዊ ናዝ የማነ ክኸውን ከሎ፣ ናይ ሎም ምሸት ጋሻና ኸዓ እቲ ንክልተ ወርሒ ሙሉእ ድኻሙ ከይጸብጸበ ሓርበኛ ከማል እብራሂም ምሳና ከምሲ እዩ ማለት እዩ። You're listening 88.1 FM CKDU Voice of Eritrea with Naz Yemane. Our guest of tonight will be veteran Kamal Ibrahim. ሓርበኛ ኤርትራ፣ እቲ ትሰምዕዎ ዘለኹም ድምፂ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤርትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸዓ ሸፋቱ ይብሉና። ክቡራን ሰማዕትና፣ ከመይ ቀኒኹም? ናይ ሎሚ መደብና ሓርበኛ ከማል ኢብራሂም ካብቲ ሃብታም ተመክሩ ከም ተጋዳላይ ተሓኤ ንሻምናይ ግዜ ሒዝናዮ ንቐርብ ኣለና። ሓው ከማል ኣውንታውን ኣሉታውን ናይ ተጋድሎ ሓርነት ዓቢ ኣስተምህሮ ንሸውዓተ ሰሙናት ብዘይ ምሕላል ገሊጹ። ገለገለ ሰማዕቲ ንእዝኒ ዘደንቕ እዩ ዝብሉ ሰባት ይርከቡ። ገለ ከኣ እቲ ሽግር ናይ ሓርነት ጥራይ ምዃኑ ገይሮም ይርእይዎ። እንተኾነ እቲ ኣብ ሻዕብያ ዝነበረ ሽግ እውን ካብዚ እንተዘይብኢሱ ካብዚ ኣይንእስን እዩ። ምኽንያቱ ገድሊ ክበሃል ከሎ እቲ ሽሙ ዳ ይጥዕም እምበር፣ ሃው ዝበለ ገደል ክትሓኽሮ ቀሊል መስል፣ ክትወርዶ ግን ጭው ዝበለ ጸድፊ ስለ ዝኾነ፣ ብዙሕ ሽግርን ብዙሕ መከራን የጋጥም እዩ ኣብ ግዜ ቃልሲ። እምበኣር ሎሚ ኣተኩሮና ብዛዕባ ማእሰርቲ ካብ ደንካልያ ንባርካ ማእከላይ ቤት ማእሰርቲ ን2 ወርሕን 6 ወርሕን፣ ን2 ዓመትን 6 ወርሕን ዝኣክል ብምእሳሩ፣ ብድሕሪኡ ን2 ወርሒ ኣብ ሳዋ ፖለቲካን ታዕሊም ሰልፊ ካብ ናብ ኩናት ሕድሕድ ሻዕብያ ምስ ወያን ኮይና ኣብ ዝገብሮ ነበሩ ቃልሲ ምስታፍ፣ ካብኡ ከዓ እንህለ ከዓ ከም ትኽእሉ ክሳድካ ኣድኒንካ ጉዕዞ ንኮረኮን ኮይኑ ተደፊእካ ምውፃእ፣ ኣብቲ ቀዳማይ ናይ ኢዲኤም ኮንፈረንስ ከመይ ከም ነበረ፣ ካብኡ ንንየው ከዓ ስደት ንዑስድያ ንኣሜሪካ፣ ካብዚ ንንየው ህዝቢ ኤርትራ ካብ ዘለዎ ሽግር ብኸመይ ክገላገል ዝኽእል ነዊሕ ግዜ ክንህቦ ኢና። ንመደምደምታ ንክገልጽ፣ እገዳ ተላዒሉ ራህዋ ዶ ወይ ሽግር ንህዝቢ ኤርትራ መን እዩ ተጠቃሚ? ኢሳያስ ናይ ሃገሩ ጸገም ከይፈትሐ ናይ ኢትዮጵያን ሽግር ክፈትሕ ላዕልን ታሕትን ክብል ይረአ ኣሎ። ኢሳያስ ኣተዓራቓይ ዶ ኣባእሳይ? ሰላም ምስ ኢትዮጵያ ተዘሪቡ ናይ ዶብ ሕቶን ተረሲዑ ስለምንታይ ሸለል ከም ዝበልዎ ህዝቢ ደንበ ተቃውሞ ክሰምር ኣለዎን ይብል ይከኣል ዶ? እንተይ ዘሎ ኣማራጺ እንታይ እዩ? መሰል ናይ ሓርበኛታት እቶም ንሃገሮም በጃ ዝሓለፉን ኣካሎም መሰሎም ተረሲዑ። ኩሉ ተጋዳላይ ሓርበኛ ምእንቲ ነጻነት ሃገር ተቓሊሱ ከብቅዕ፣ መሰሉ ይትረፍሲ ሓንቲ መዓልቲ ኣብ ዓመት ዝኽሪ ሓርበኛታት እትብል እውን ዘይምህለዋ ከየገረመና ኣይተረፈን። ኢሳያስ ንሓርበኛታት ካብ ረስዐ ንሕና ከመጨረሽኡ ንፕረዚደንት ኢሳያስ ብኸመይ ኢና ክንዝክሮ? ኣብ ታሪኽ ዝሰፍር እዩ። ሰላም፣ ከማል፣ ከመይ ትቐኒ? ሰላም ናብ ጽቡቕ። ኩሉ ኣማን? ኩሉ ሰላም እዩ። ኣልሓምዱሊላህ ረቢል ዓለሚን። ተመስገን ፈጣሪ ኩሉ ዓለም። ጽቡቕ ኣለና። ኦኬ። ዝሓለፈ ክሳብቲ ኣብ ቤት ማእሰርቲ ዳንካልያ ምንባርኩም፣ ካብኡ ኸዓ ናብታ ማእከላይ ቤት ማእሰርቲ ንባርካ ተዃሊልኩም ብባሕርን ብመኪናን ብእግርን ኣብ ባርካ ቤት ማእሰርቲ ኣትዮም። እስከ ቁሩብ ብዛዕባ ናይ ባርካ ቤት ማእሰርቲ ዘንትወልና። ሕራይ ጽቡቕ። ብመጀመርያ የቐንየለይ ራድዮ ድምፂ ኤርትራ፣ ከምኡ ኩሎም ተሓጋገዝትን ሰማዕትን ሰፊሕ ልባዊ ምስጋና ይቐርብ። ቅድሚ ጉዕዞ ንባርካ ምብጋስና ግን፣ ካብቲ ቤት ማእሰርቲ ወፂና ገለ ስራሓት ናይ መንገዲ ኣካይድና ነርና ማለት እዩ። ኣብዚ ኸዓ ካብቶም እሱራት ዝነበርና ብጥዕና ማለት፣ ደሓን ዝኾንና በዓል ሃብተኣብ ተኽለ ሕምብርቲ፣ ግርማይ ወልደስዮስ ወዲ ቀሺ፣ መሓመድ ብርሃን ኣሕመድ፣ ኣስመላሽ ወልደሚካኤል በርዓ ጣዕዋ፣ ጸጋይ ተኽለ ሰንበት፣ ኣፈወርቂ ገብረስላሴ፣ ፊሊጶስ ተስፋሚካኤል፣ ኣብርሃም መድሃኔ፣ ተኽለ ገብረ ዮሃንስ፣ ሰሎሞን ዘርኣይ፣ ወልደ ኤልያስ፣ ዓብዱልዋስዕ መሓመድ፣ ኪዳነ በኹረ፣ ተስፋሚካኤል ንጉሰ፣ እዚኣቶም ብኣጋጣሚ ሓደ ግዜ ካብቲ ማእሰርቲ ተጸዊዕና፣ ማኪና ተዳልያ ጸኒሓ። ኣብታ መኪና እውን እቲ ናይ ቦጦሎኒ ጸጥታ ዝነበረ በረኸት ወልዳይ ነይሩ። ስለዚ እቶም ጸጥታ ኣብታ መኪና ሰቒሎም፣ "እዚ ሓላፊኹም እዩ፣ እሱ ዝሃበኩም ስራሓት ትሰርሑ" ኢሎም፣ ሓለዋ ዘይብልና ነጻ ኣብታ መኪና ተጻዒንና ንኢሪብለ ገጽና ኸድና። ኣብ ኢሪብለ፣ እቲ ዝተዋህበና ስራሕ እንታይ ነይሩ? እቶም ኣብ ዕዲ ዝተማረኹ ናይ ኢትዮጵያ ወታደራት ዝጸረግዎ ካብ ዕዲ ስጋብ ኢሪብለ ዝነበረ መንገዲ ቀጺልካ ክሳብ ኣፋምቦ ምብጻሕ፣ ከምኡ ኸዓ ኣብ ኣሊጉዳ ዝበሃል ቦታ ኸዓ ማእከላይ ክፍሊ ስንቂ የዳልዉ ስለ ዝነበሩ፣ ነቲ ብኡ ዝነበረ በዓትታት ምጽራግን ምድላውን ነይሩ ማለት እዩ። ስለዚ እዚ ግዜ ኣብ ሰዓት እዚ ግን ሓለዋ የብልናን፣ ባዕልና ኢና ነፍስና ነመሓድር። ስንቂ ይመጸና እዩ ብግቡእ። በረኸት ወልዳይ እውን ኣብ ሰለስተ መዓልቲ ወይ ኣብ ክልተ መዓልቲ መመጺ ይርእየና እዩ። ግን ከምኡ እንዳበልና እቲ መንገዲ ስጋብ ኣፋምቦ ጸሪግና፣ ድሓር እቲ ናይ ዓሊ ጉዳ ዝበሃል ናይ ስንቂ ማእከላይ ዝገበርዎ ዳሕራይ፣ እሱ እውን ዓቢ በዓቲ እዩ። ዳርጋ ማለት ሰብኣይ ደው ኢሉ ዝኸደሉ ዝነበረ እዩ። ንዑ እውን ኣዕሚቑና ኹዒትና፣ ገለ መናድቕ ይኹን ገለ መካበቢ ገለ ጌርናሉ። ኣጋጣሚ ብድሕሪኡ፣ ገለ ወርሕን ፈረቓን ንኸውን ወይ ቀረብ ንክልተ ወርሒ ምስ ሰራሕና፣ እንደገና ድማ ሓደ መዓልቲ እታ መኪና ትመጽእ፣ በቃ ተሰቐሉ ተባሂልና ንስቀል፣ ናብቲ መደበር ጸጥታ ንምለስ ማለት እዩ። ናብዚ መደበር ጸጥታ ምስ ተመለስና፣ ከምቲ ዝገለጽኩዎ፣ እቲ ቦታ ዓሳቡ ስለ ዝነበረ፣ ጸጥታዊ ንመጀመርያኡ መጺኣ ስለ ዝነበረት፣ መእሰሪ ጉድጓድ ወይ ትሕቲ ምድሪ ኣይነበረን፣ ጥራይ ጎልጎል እዩ። ንሕና ገዲፍናዮ ከድና። ድሕሪ ክልተ ወርሒ ክንምለሶም ከሎ፣ እቶም ብጾትና ግን ልክዕ ብቅርጻ ናይታ ናይ ቅድም ኣብ ኣባይነ ዝነበረት ክፍሊ ጸጥታ ጉድጓድ ብናታ ዕቅን ልክዕ ተኳዒታ ብመንደቕ እንዳተነጥቀት ጸኒሓትና። ንዓና እውን ናብኣ ክትሰርሑ ኣለኩም ኢሎም ዳርጋ ሓደ ሰሙን ክኸውን ኣብኡ ሰሪሕና። እቲ ጸገም ዝነበረ ግን ንሕና ኣብ ደገ ወጺና ባዕልና ነመሓደር፣ ዋርድያ ዘይነበረና ወይ ሓለዋ ዘይነበረና፣ ከም ድላይና ንዛረብ፣ ነዕልል፣ ንድቅስ ንትስእ ዝነበርና፣ እንደገና ኣብቲ ናይ ቀደም ዝነበርናዮ ቀይዲ ኣቲና። እቶም ብጾትና እኳ ዋላ ሓንቲ ለውጢ ገይሮም ኣይጸንሑናን። ንሕና ግን ክልተ ወርሒ ዝኣክል ወጺና ስለ ዝጸናሕና፣ ነብስና ይኹን ወላ ክዳውንትና ይኹን ገለ ቀይርና መጺና። ግን ልክዕ ኣብቲ ናቶም እተን ክልተ ሰሙን ልክዕ ኣብኦም ኣቲና ማለት እዩ። ሓንቲ ጎልጎል ኢኻ ትሓድር፣ ማእሰርቲ ድማ ተጀመረ። እተን ጠፊአን ዝነበራ መእሰሪ ሰንሰለት መጻ፣ ልክዕ ኣብቲ ናይ ቅድም ጉዳይና ተመሊስና ማለት እዩ። ከምዚ እንዳበልና ከለና ግን ድሕሪ ክልተ ሰሙን ከኣ እንደገና ኩልና ንጽዋዕ ማለት እዩ። ጸዊዕና፣ ሓለዋ ይወሃብ። ሓለዋ ተባሂቡ ኣብ መኪና ተሰቒልና ንዕዲ ነምርሕ ማለት እዩ። ኣብ ዕዲ ዳርጋ ፌርዓፌሮ ዝበሃል ቦታ ኣብ ጥቓ ዕዲ ኣሎ። ኣብኡ ንውዕል ንምሉእ መዓልቲ። ንጉዕዞ ንኸይድ ከም ዘለና ማለት ብዕሊ ዝንገረካ የለን፣ ግን ነቲ ጉዳይ በጺሕናዮ ንባርካ ንኸይድ ከም ዘለና፣ መርከብ ክትመጽእ ከም ምዃና ሎሚ ምሸት ብኣ ተሰቒልና ጉዕዞና ንቀይሕ ባሕሪ ክንገብር ምዃንና ድማ ተረዲእና ማለት እዩ። ስለዚ ብኸምዚ ጌርና እቲ ጉዕዞ ናይ ባሕሪ ይኹን ወይ ንሳሕል፣ ብሳሕል ኣቢልካ ንባርካ ከኣ ብኸምዚ ንጅምር ማለት እዩ። ስለዚ ኣብኡ ዝሃቡና ሓለዋ ነይሩ ማለት እዩ። እቶም ምሳና ዝነበሩ ሓለዋ ዳርጋ ሸውዓተ ገለ ዝኾኑ እዮም ነይሮም። ሓደ መራሕ መስርዕ ተዋሂብዎም ነይሩ። እዚ ኸኣ ተኸስተ ማኢል እዩ። ተኸስተ ማኢል ከኣ ከምቲ ቀዲመ ዝገለጽክዎ ጽቡቕ ስኒት ምስኡ ኣይነበረናን። እንተኾነ ግን ሕጂ እውን እንደገና ከም መራሕ መስርዕ ገይሮም መዲቦም ብባሕሪ ጌርና ንሳሕል ይኹን ንባርካ ከብጽሓና ሓደ ካብቶም ዝተመዘዘ መራሕቲ መሳርዕ እሱ እዩ ነይሩ። ስለዚ ከምኣ ክንጽበ ኣምሲና ማለት እዩ። ምሸት ምስ ኮነ፣ እታ መርከብ ትመጽእ። ስለዚ ናብቲ ገምገም ባሕሪ ምስ ቀረበት፣ ቁሩብ ጽልምት ይብል ነይሩ፣ ጸሓይ ይዓርብ ነይሩ። ተጓዓዙ ተባሂልና፣ በቃ ኣብቲ ማይ ኣቲና፣ ከምዚ ገመድ ኣለዋ፣ በቲ ገመድ ጌርና ኣብኡ ደይብና ማለት እዩ። ኣብታ ጃልባ ደይብና። ስለዚ እታ ጃልባ ሕጂ ጸልሚቱ እዩ፣ ምሸት እዩ፣ ጉዕዞኣ ትጅምር ማለት እዩ። ክንደይ ሰብ ነይርኩም ኩሉ ኩሉ? ኣብኡ ዳርጋ እሱራት ብዙሓት ነርና፣ ዕስራን ክንደይ ንኸውን ነርና። ምስቶም ሓለውትን ገለን ክንደይ ዝኸውን ሰብ ሒዛ ተጓዒዛ ማለት እዩ እታ መርከብ? እታ መርከብ ጠቕላላ እሱራት ናይ ቦጦሎኒ 961፣ 25 ነርና። ተወሳኺ ካብ ኣባላት ክፍሊ ስንቂ ሰለስተ ነይሮም። ካብ ክፍሊ ጸጥታ እቲ ኣቦ ምርመራን ምኽትሉን ክልተ ነይሮም። ካልኦት ሓሙሽተ ተጋደልቲ ነይሮም፣ ዕጡቓት ሓለዋ ሸውዓተ ነይሮም፣ መርከበኛታት ናይ ሬድዮ፣ ናይ ኣርበጂ፣ ከምኡ ናይ ዶሽካ መድፋዕጂታት ከኣ ኮይኖም ዳርጋ ትሽዓተ ነይሮም። ሓደ ከኣ ካብታ ጋንታ ናይ ሕክምና ዝተኣስረ ምሳና ዝነበረ ነይሩ። ስለዚ ዳርጋ 20፣ 30፣ 40 ገለ ንኸውን ወይ 50 ንኸውን ነርና ጠቕላላ ቁጽርና። ዓባይ እያ ማለት እዩ። ሕራይ። እወ፣ እሳ ዓባይ ኣብ ርእሲኡ እውን ጽዕነት ኣለዋ። እሳ ዓባይ ዳርጋ 200 ኩንታል ኣብ ስቲቫ ትጽዕን እያ እሳ። ደሓር እቲ ካብ እንዳ ህዝባዊ ሓይልታት ለጅና መርከዝያ ድዮም ነይሮም፣ ለጅና ሰውርያ እንዳ ሳቤ፣ ብዓደን መጺኦም ገለ ውዲታት ገይሮም ነቲ ናይ ደቡብ ደንከል ሓሊፎም ክሳብ ደንከል፣ ክሳብ ኣከለጉዛይ ክበጽሑ መደብ ዝነበሮም በዓል ዑመር ሱባ፣ በዓል ስዑድ ሕሴን፣ በዓል ዑመር መሓመድ ዝነበርዎ፣ ንዓታቶም ሒዛ ዝመጸት መርከብ እያ ነይራ። ስለዚ እቲ ንሶም ሒዞሞ ዝመጹ ናይ ሰራዊት ናይ ኣጽዋር ሳናዱቕ እውን ሽዑ ምሳና ተጻዒኑ ኣብታ መርከብ ኣሎ። ንሳሕል ክኸይድ እዩ ወይ ንባርካ ክኸይድ እዩ ማለት እዩ። እንኮላይ ጽዕነታት እዚ ኣብታ ጃልባ ነይሩ ማለት እዩ ወይ ኣብታ መርከብ። ኣነ እታ ናይ ሻዕብያ ዝክራ እየ ክንድኡ ምዃና፣ ምኽንያቱ ካብ ሶማል ዓደን ደንከል ሒዛና ዝኣተወት፣ ድሓር ናይ ምን ደንከል ካብ ኣሎ ሳሕል ሒዛ፣ ሳሕል ሒዛና ዝኣተወት ዳርጋ ክንድኡ ዝኸውን ክልተ እየን ነይረን። 87 ንክልተ ተመቒልካያ፣ ያ 40 ገለመለን ትሕዝ ነይራ። እንኮላይ እቲ ጽዕነት ዝጸዓናያ ብረት ካብ ዓደን ሜዳ ዝኣቱ ማለት እዩ። ኦኬ፣ ስለዚ ሕጂ ንደንከል ኣብዚኣ ገዲፍና ንባርካ ንእቶ። ኣራ ሕጂ እቲ ጉዕዞ ባሕሪ ኣሎ። እወ፣ ኖርማል። ክንሕጽሮ ምእንቲ። ሕራይ እንተ ደኣ ከቢድ ነይሩ ኮይኑ፣ ያ። እቲ ጉዕዞ ባሕሪ ብጠቕላላ ሓሙሽተ መዓልቲ ወሲዱ። ንሱ ኸኣ ካብ ዒዲ ዳንካልያ ክሳብ ዓጊግ ሱዳን። ልክዕ ሓሙሽተ መዓልቲ እኳ ኣይከድናን፣ ግን እተን ጽሩያት ገለ ዝኸድናየን ከም ሰለስተ መዓልቲ እየን ክኾና ዝኽእላ። ምኽንያቱ ኣብ ሓንቲ ደሴት ሓደ ምሉእ መዓልቲ ዘዕረፍናሉ ነይሩ፣ ኣብቲ ማእከላይ ቀይሕ ባሕሪ። ሓንሳብ እውን ኣብ ሓደ ደሴት ናይ የመን ኣላጊስና፣ እቲ በራሚል ማይ ጎዲሉ ዝነበረ ዝመላእናሉ ነይሩ። ከምኡ እውን ኣብ ጥቓ ሱዳን ክንበጽሕ ከለና ኣብ ጀዚረት ዓባስ ዳርጋ ሓደ መዓልቲ ጌርና ነርና። ስለዚ ብጠቕላላ ሓሙሽተ መዓልቲ እዩ ዝቑጸር። ግን እተን ኣብ ጉዕዞ ዝነበርናለን ጽሩያት ሰለስተ መዓልቲ ኮነ። ስለዚ እታ መርከብ ምሸት ካብ ዕዲ ትብገስ፣ ቀጥታ ንምዕራብ እያ ትኸይድ። ካብኡ ግን በቲ ንስኻ ትርድኣካ ናይቲ ጂኦግራፊ ኣቀማምጣ፣ 90 ዲግሪ ኖርዝ ወይ 90 ዲግሪ ንሰሜን እያ ክትከይድ። ምኽንያቱ ብማእከል ቀይሕ ባሕሪ እቲ ኢንተርናሽናል ላይን ዝበሃል ንዑ ሒዛ እያ ክትጓዓዝ። ስለዚ ኣብዚታት ኣትያ ጸልማት እዩ ነይሩ። ንዓና ሓድሽ ጉዕዞ እዩ። ናይ ባሕሪ ብለይቲ ምኻድ ድዩ ወላ ብቐትሪ ከማን ልምድታት ዝነበረና ኣይነበርናን። ስለዚ ብኸምዚ ምሉእ ለይቲ ክትከይድ ትሓድር ማለት እዩ። እቲ ዝገርመካ ግን ሕጂ ኣብዛ ጃልባ፣ ኣብዛ መርከብ እዚኣ ኩልና እቲ ለይቲ ንድቅስ ኢና፣ ብጀካ እቲ መራሒ ዘሎ፣ ካልኦት ክልተ ወይ ሰለስተ ድማ ኣለዉ። ግን ኣብ ጸልማት ናይ መሬት ንበይኑ እዩ። ጸልማት ናይ ባሕሪ ሲ ወላ ሓንቲ ቅድመኻ ኣይትርእን ኢኻ። ግን ጨርባሕ ጨርባሕ ጥራሕ ትብል እዛ መርከብ እዚኣ። ሕጂ ኩላ እንድሕር ተሲእካ ኣለኻ ሲ፣ እሞ ናበይ እያ ትኸይድ ዘላ ወይ ኣብ ምንታይ እያ ትኣቱ ዘላ፣ ኣብ ቅድሚኣ እንታይ ኣሎ ሲ ኣይትርእን እያ። ሕጂ እቲ ቀዳማይ መዓልቲ ሓመድ ኑር ወዲ ሓ ዝበሃል እዩ ሒዝዋ ነይሩ እታ መርከብ። ናይታ መርከብ ሓላፊ ኣሎ ሓደ ዓቢ ሰብኣይ፣ ግን ንሱ ደቂሱ ኣሎ። ስለዚ ምስ ሓመድ ኑር ማለት ተደይ ደቂስካ ተሲእካ ኣብቲ ጥቕኡ ከድካ ተዕልል ኢኻ። ሕጂ እምቧ ገሌና ተሲእና ኣብቲ ጥቕኡ ኮፍ ኢልና። ሕጂ ንብሎ ኣለና፣ ኣንታ ወዲ ሓ፣ እዛ መርከብካሲ ናበይ ትኸይድ ከም ዘላ ቁሩብ ዶ ትፈልጣ ኢኻ ገለ ንብሎ። ሕጂ ይብል፣ እወ፣ ኩሉ ጸልማት እዩ፣ ኩሉ ገለ እዩ፣ ግን እዛ ኮምፓስ እዚኣ እያ ንዓይ ትመርሓኒ ኢሉ ሓንቲ ኮምፓስ ኣላ ንእሽተይ መብራህቲ ዘለዋ። በዚኣ ብዲግሪ ተቢልና ስቕ ኢልና ማእከል ቀይሕ ባሕሪ ሒዝና ንኸይድ ኣለና ኢሉ። ስጋብ ናይ ሱዳን ገማግም ንበጽሕ፣ ካብኡ ሬድዮ ርኽክባት ጌርና ድማ ኣሎ ቦታ ንሕና ንፈልጦ ንዓርፈሉ ናብኡ ኢና ንኸይድ። ስለዚ ናብራና ከምኡ እዩ፣ ተደሊኹም ደቅሱ፣ ተደሊኹም ኣዕልሉ ገለ ብለና። እዋ ንሕና ኸዓ ማለት ንድቅስ፣ እንታይ ደኣ ክንገብር? ከምኡ ኢልና ደሓር ሓደ መዓልቲ ምስ ሓለፈ ኣብ ሓንቲ ሑጻ ዘለዋ ደሴት ንበጽሕ። መዓት ኣዕዋፍ እየን ዘለዋኣ፣ እታ ደሴት ብእንቋቑሖ ጥራሕ መሊኣ። ሕጂ ውረዱ ይብሉና፣ ሓደ ሽዱሽተ ንኸውን፣ ወሪድኩም እንቋቑሖ እረዩ ይብሉና። በቃ ክሻ ሒዝና መዓት እንቋቑሖ ኣሪና ንመጽእ። እዚ ቀለብ ክኾነና ማለት እዩ። ኣእቲና ሰቒልና ማለት እዩ። ተበጊስና። ሽዑ ስንቅታት ኣሎ፣ ናይ መግቢ መስርሒ ቦታ ኣሎ። እዘን ከምዚ ላምባ ጌርካ ዝንፍሓ ዝሰርሓ እየን። ኣብኡ ውረዱ ይብሉና፣ በብታራ ንሰርሕ ኢና። ዓሳ ዕረፍቲ ዘይብሉ እዮም ዝገፉ፣ መግፈፊ ናይ ዓሳ ኣለዎም። ጭጫ ንስንክት፣ ሩዝ እውን ገለ እንዳገበርና፣ መቸስ ስንቅታት ኩሉ ጽቡቕ ነይሩ። ብኸምኡ ኢልና ተጓዒዝና። ዳሕራይ ግን ምስ ተኸስተ ማኢል ኣብ ገለ ሽግራት ኣቲና ማለት እዩ። ንሱ ኸኣ ካብተን በራሚል ሓንቲ ናይ ናፍታ ነይራ። ስለዚ ነቶም እሱራት ካብኣ ስተዩ ኢሉና። እቶም ካልኦት ድማ ካብተን ጽሩያት ሰትዩ። ሕጂ እዋ ባዕልና መሊእና ዘምጸናዮ ማይ ከመይ ኢና ከምዚ ጌርና ንሰቲ? ዕግርግር ኮይኑ እዛ መርከብ። ምኽንያቱ እቲ ማይ ከዓ ንሕና ጥዒምናዮ እቲ ናይ ናትካ ዝነበረ ሕማቕ የጉፍዓና ነይሩ። ስለዚ ኣቢናዮ ብክንደይ ዕግርግር ግን ደሓን እታ ላምባ ዘለዋ ትትረፍ ተባሂሉ ካብተን ጽቡቓት እንዳተጠቐምና ከድና ማለት እዩ። ግን ሓደ መዓልቲ ከዓ ንዓይን ንስዉእ ኣስመላሽ ወልደሚካኤል በላዕ ጣዕዋ ለይቲ ዋርድያ ውጹ ብለና። እንታይ ዋርድያ ደኣ ለይቲ ደኣ ንሪኦ ብልና ዝሪኤና ብልና እንታይ ዋርድያ ክንወጽእ ገለ ምስ በልና ኖእ ክትወጹ ኣለኩም ገለ ብለና በዓል ብረት በል ሃበና ንብሎ። ሕጂ ይኣቢ ከዓ ብረት ማለት እሞ እንታይ ደኣ እቲ ንሕና ንሕልዎ እንተበልና ነቲ መራሕ ርከብ ኣዕልልዎ ንሳ ስራሕኩም ገለ ብለና። ኤኒሃው ከምኡ ኢልና ሓዲርና ንጎ ምስ መጸ ንዓይን ነሽመላሽን ኣብ ስቲቫ እተዉ ብለና ኣብቲ ታሕቲ እሂ ተበልና በቃ መቕጻዕቲ እዩ ትማሊ ኣቢኹም ሕጂ እዛ ታሕቲ ተኣትዉ ብለና። ኣብኡ ከዓ ሃሩር እዩ እቲ ኢንጂን ናይታ መርከብ ኣብኡ እዩ ዘሎ። እንታይ ክንገብር ኣቲና መግቢ ከዓ ምሉእ መዓልቲ ስርሑ ተባሂሉ ነቶም ኩልና 50 60 ዋላ 70 ንኸውን ናታቶም መግቢ ከዓ ክንሰርሕ ውዒልና ማለት እዩ። ግን ኮይኑ ከምዚ ኢሉ ከዓ ጉዕዞና ንቕጽል። ድሕሪ እቲ ካልኣይ መዓልቲ ኣቢሉ ይኸውን ወይ ሳልሳይ በሎ ኣብ ገማግም ናይ ኣብ ቴሪቶሪ ናይ ሱዳን ንኣቱ ማለት እዩ። ስለዚ ኣብኡ ኣብ ሓንቲ ጀዚረት ዓባስ ትበሃል ኣዕሪፍና ማለት እዩ። ካብኡ ሬድዮ ክገብሩ ጀሚሮም። ሬድዮታት ግን ኣይተራኸቡን። ስለዚ እምበኣር ኣብ ዝወዓሉ ንሕና ቁሩብ ቦታ ክንቅይርና ሬድዮ ምርኻብ ክጥዕመና ገለ ኢሎም ምስ ሓለዋና ኣብኡ ገዲፎምና ከይዶም። ኣብ ጀዚረት ዓባስ ምሉእ መዓልቲ ውዒልና። ድሕሪኡ እታ መርከብ ትመጽእ እንደገና ንስቀል ማለት እዩ። ስለዚ ከምኡ ኢልና ጉዕዞና ቀጺሉ። ስለዚ ተኸስተ ማኢል መራሕ ከም ናይታ ጉጅለ ዝነበረ እዩ። ከምኡ ሓሰን ዝበሃል ሓደ ምኽትል መራሕ መስርዕ ነይሩ። ይግሓለ፣ ዓሊ ሬዶ፣ ወዲ ሓሲብ፣ ማሕሙድ ነበሽቲ፣ ሃብተ፣ ሓደ ዓስ መሓመድ ዝበሃሉ ከዓ እዚኦም እቶም ሸሞንተ ናትና ዋርድያታት ዝነበሩ እዮም። ስለዚ ሓንቲ ግን ከይረሳዕኳ ከለኹ ካብ ዕዲ ክንብገስ ከለና ቀደም ኣባልና ዝነበረ ተወልደ ኣስገዶም ዝበሃል ነይሩ። እታ ጋንታ ናቱ ሽዑ ኣብ ዕዲ እያ ነይራ። ናትና መምጽኢ ኣብ ዕዲ ከም ምስ ፈለጠ እሞ ከዓ ንባርካ ንኸይድ ከም ዘለና ምስ ፈለጠ ነቶም ኣብኡ ዝነበሩ መራሕቲ ኣፍቂዱ ነቶም ደቂ ጋንትኡ ዝነበርና ሰላም ክብለና መጺኡ። ነቶም ኩሎም እሱራት ብኢድ ኣይራኸቡናን ተቐናጠጠው ኢሉ ግን ሰላምታ ሂቡና፣ ኣተባቢዑና ማለት እዩ። ተወልደ ኣስገዶም ብዕድመ ዕብይ ዝበለ ካብ ምጽዋዕ ዝተሰለፈ እዩ፣ ካብ ባጽዕ ዝተሰለፈ እዩ። ዓዱ ኸዓ ዓዲ መርከጃ ሰራየ እዩ። ስለዚ ብዕድመ ጸቢቑ ዓብዩ እዩ። ግን ብዝኾነ ኣብ ትሕቲ እቲ ኩሉ ኩነታት እንከለና መጺኡ ሰላም ክብለና ዝኸኣለ ኣብ ዕዲ ተወልደ ኣስገዶም ጥራሕ ነይሩ። በዛ ኣጋጣሚ እዚኣ ንዕኡ ክዝክሮ እፈቱ። ኦኬ። ሕጂ መታን ግዜ ክንቁጥብ ኣብ ባርካ ንእቶ። በቃ ሕጂ ዓጊግ ኣቲና ኣለና። እታ መርከብ ዓጊግ ኣትያ። ዓጊግ ከዓ ሓደ ናይ ሱዳን ወደብ እዩ። ማለት ሻዕብያን ጀብሃን ጥራሕ ዝጥቀማሉ ሓደ ዕብይ ዝበለ ዓዲ እዩ። ቁሩባት ወታደራት ናይ ሱዳን ኣለዉ። ኣጋጣሚ እቲ ንሕና ዝበጻሕናሉ ንግሆ እውን ናይ ሻዕብያ መርከብ ሓንቲ ጸኒሓ፣ ክልተ ጸኒሐናና። ኣብኡ እራገፋ ነይረን፣ ንሕና እውን ኣብ ሓደ ጎኒ ኮይና ተራጊፍና ማለት እዩ። ስለዚ እቲ ቀዳማይ ዝገበርዎ ንሕና ብዝቐልጠፈ፣ ክልተ መካይን ንጽበያ ስለ ዝነበራ ኣብታ ቀዳመይቲ ተሰቒልና ናትና ሓለዋን ሒዛ እታ መኪና ብቐጥታ ትብገስ ማለት እዩ። እታ ካልኣይቲ ድማ ነቲ ካልእ ዘሎ ኣቑሑት ክትጽዕን ትተርፍ እያ። ስለዚ በቃ ኣጋ ምሸት ነይሩ፣ ቃሩራ ብምሸት ኢና ኣቲና፣ ጸልሚቱ። ካብኡ ሳሕል ኣቲና ማለት እዩ። ዓላኬብ ዒላ ጻዕዳ ጌርና ተብሕ ኣቲና፣ ኣብ ተብሕ ሓዲርና ንግሆ ለይቲ ንንግሆ። ስለዚ ኣብኡ ሓደ መራሕ ሓይሊ ነይሩ፣ ሓደ ቦታ ሂቡና፣ ስንቂ ካብ ንወስደሉ ነቶም ሓለውትና ዝነበሩ ኣርእይዎም። ካብኡ ሕሩጭ ገለ ወሲድና፣ ገለ ቅጫ ገለ ሰንኪትና ውዒታት ውዒልና ማለት እዩ። እዚ መራሕ ሓይሊ እዚ ቀደም ምሳና ሳሕል ዝነበረ እዩ። ኣጋጣሚ ሽዑ መራሕ ሓይሊ ኮይኑ ጸኒሑ፣ ተራ ተጋደላይ ነይሩ ንሕና ክንገድፎ ከለና። ግን ተኽለ ሰንበት መልኣከይ ዝበሃል፣ ኦፍ ኮርስ፣ ርእዩና ፈሊጡና እዩ። ግን እሱራት ስለ ዝነበርና ዋላ ሓንቲ ክዛረብ ምሳና ኣይከኣለን። ካብኡ ቀስ ኢልና ንሓሊበት ኢና በጺሕና። ካብ ሓሊበት ከኣ ነቶም ዝነበሩ ሓለዋ ሓደ ሰለስተ ዝኾኑ ወሲኾም ብዓር መንበብ ጌርና ንባርካ ከድና ማለት እዩ። ጉዕዞ እግሪ ንባርካ እዩ። ክንደይ ወሲድልኩም ካብ ተቢሕ ንባርካ ንዓሌት ክትከዱ? 13 መዓልቲ። ኤግዛክትሊ፣ ንዓና ከምኡ ወሲዳ። ኣዶብሓ ቆሪጽኩም ዲኹም? እወ፣ ኣዶብሓ ኣብ ዒላ ጻዕዳ ብ47 በዚታት ጌርና ኢና ከይድና። ያ፣ ንሕና እውን ብኣ ኢና ከይድናያ። 11 መዓልቲ ግን ወሲዳ። ንክልተ መዓልቲ ንሕና ንቕድመኩም ማለት እዩ። እወ፣ እቲ ናትና ጉዕዞ ከምቲ ኣቐዲመ ዝገለጽክዎ ጥዕና ዝጎደሎም ብጾት ብዙሓት ስለ ዝነበሩ፣ ኣብ መንገዲ ወላ ምስቶም ሓለውትና እውን ዘየሰማማዓና ዝነበረ ንሱ እዩ። ንሳቶም ክንቅልጥፍ ይደልዩ ናብቲ መንገዲ፣ እቶም ጥዕና ዝጎደሎም ከዓ ክቕልጥፉ ዘይክእሉ ስለ ዝኾኑ፣ ኣብዚ እውን ዘይምስምማዕ ፈጢሩልና፣ ሽዑ ንእሰር ኣይነበርናን። ሓደ መዓልቲ ግን ምስቶም ሓለውትና ኣብ ህልኽ ስለ ዝኣተና፣ በቃ ንኹልና ካበይ ከም ዘምጽኡ ከማን እቲ ገመድ ኣሲሮም ኣውዒሎምና ንኹልና ኣብኡ። ግን ንግዜኡ ጥራሕ እያ ነይራ ንሳ። ስለዚ ጉዕዞና ቀጺልና፣ እዚ ኩሉ ድሕሪ 13 መዓልቲ ከኣ ናብቲ ናይ ባርካ ቦታታት ንበጽሕ። ስለዚ ንሶም ዝነበሮም ሓበሬታ፣ እቲ ክፍሊ፣ ማእከላይ ክፍሊ ጸጥታ ኣብ ሞገራይብ ከም ዘሎ እዩ ሓበሬታ ነይርዎም። ስጋብ ንሕና ካብ እቲ ናይ ባሕሪ ቦታና ተበጊስና ስጋብ ሳሕል ቆሪጽና ንባርካ ንበጽሕ ግን እቲ መደበር ካብ ሞገራይብ ናብ ዓሌት ዝበሃል ቦታ ቀይሩ ጸኒሑ። ስለዚ ኣብ ጉዕዞ ከለና እዮም ገለ ተጋደልቲ ረኺቦም። ስለዚ ሓበሬታ ክወስዱ ኢሎም እቶም ንዓና ዝሕልዉ ዝነበሩ ምስ ከዱ፣ ኦ፣ እቲ መደበር ጸጥታ ደኣ ሕጂ ቀይሩ እንድዩ፣ ኣብ ዓሌት እዩ ዘሎ፣ ኣብ ሞገራይብ ኣይኮነን ምስ በልዎም፣ እንደገና ናትና ኣቕጣጫ ቀይርና ከኣ ንዓሌት በጺሕና ማለት እዩ፣ ሓደ ንግሆ። ስለዚ ኣብ ዓሌት ምስ በጻሕና፣ ኣብቲ ማእከላይ ክፍሊ መርመራ ዘለዎ ወይ ጠርናፊት ዝብልዎ ኣብኡ በጺሕና ማለት እዩ። ኣብኡ በጺሕና ኣብ ትሕቲ ሓደ ገረብ ኮፍ ኢልና፣ ብድሕሪኡ ግን ሓደ ኣብ ኢዱ ወረቐት፣ ፋይላት ሒዙ ይመጸና ማለት እዩ። እዚ ኸኣ ማሕደር ሓይለኣብ ሽዑ ናይ ማእከላይ ክፍሊ መርመራ ኣቦ ወንበር ዝነበረ እዩ። ምስኡ ሰናይት ሊጃም እታ ካድር ናይ ጸጥታ ዝነበረት እያ፣ ከምኡ በረኸት ካድር ናይ ጸጥታ ዝነበረ እዩ። እዞም ሰለስተ እዚኣቶም ይመጹና ማለት እዩ። እዞም ሰለስተ እዚኦም መጺኦም ማሕደር ሓይለኣብ ነቲ ወረቓቕቲ ርእዩ፣ ነቶም ማእሰርቲ ዘይምልከቶም ዝነበረ ሓሙሽተ ሰባት ጸዊዑ ካባና ይወስዶም ከዱ ማለት እዩ። ንዓና ግን ሓለዋ ወሲኹ ናብ ክፍሊ ማእሰርቲ ይሰደና ማለት እዩ። ኣብኡ እቲ ቀረባ እዩ፣ እቲ መደበራት ግን ሓለዋ ወሲኹ ናብቲ ክፍሊ ማእሰርቲ ይልእከና። ክሳብ ሕጂ ዝተነግረ ወላ ሓንቲ የለን። ኣብቲ ናይ ክፍሊ ማእሰርቲ ንበጽሕ። ኣብ ክፍሊ ማእሰርቲ ምስ በጻሕና፣ በቲ ስግር ሩባ ብዙሕ ዘረባታት ዋጭዋጭ ገለ ንሰምዕ። ቤት ማእሰርቲ ከም ዝኾነ ንርዳእ። ስለዚ ኣብኡ እውን ኣብ ዝጸንሖ ንበሃል ኮፍ ንብል። ድሕሪኡ ተስፋይ መብራህቱ ዝበሃል ሓላፊ ክፍሊ ማእሰርቲ ድማ ኣብ ኢዱ ወረቓቕቲ ሒዙ ይመጽእ ማለት እዩ። ኣብ ኢዱ ወረቓቕቲ ሒዙ ምስ መጸ፣ ሕጂ እምበኣር ይብለና፣ ንስኻትኩም ሕጂ ፍርድኹም ከንብበልኩም እየ፣ ጽን ኢልኩም ፍርድኹም ትሰምዑ። እንተ ደኣ ገለ ዘይተረዳእኩሞ ወይ ዘይሰማዕኩም እንድሕር ኮንኩም፣ ደጊመ ክገልጸልኩም እየ ወይ ከብርሃልኩም እየ፣ ግን ሕጂ ጽን ኢልኩም ስምዑ ኢሉ ኣስማት ይጽውዕ። ኣስማት ጸዊዑ፣ በቲ ዝለዓለ ፍርዲ ዝነበሮም እዩ ዝጅምር። ስለዚ ከማል እብራሂም ይብል፣ 4 ዓመት፣ ገብረሂወት ሃይለ 4 ዓመት፣ መሓመድ ብርሃን ኣሕመድ 3 ዓመት፣ ሰለሞን ዘርኣይ 4 ዓመት፣ ዑመር መሓመድ 2 ዓመት፣ ካብቶም ዝዝክሮም እየ ዝጠቅስ ዘለኹ። ወልደገብርኤል ረዲእ ተድላ 3 ዓመት፣ ተወልደ ኤልያስ ዑቕባሚካኤል 2 ዓመት፣ ታረቀ ተስፋይ ተድላ 3 ዓመት፣ ዓብደልዋስዕ መሓመድ 2 ዓመት፣ ኪዳነ ቦኽሪ 2 ዓመት፣ ገብረክርስቶስ ተሰማ 2 ዓመት፣ ተስፋንኪኤል ንጉሰ 2 ዓመት፣ ንኹልና ከምዚ ገይሩ የንብበልና። ስለዚ ፍርድኹም ብንጹር ፈሊጥኩም ዶ ኣለኹም ይብለና። ኢድና ሓፍ ነብል። እቲ ዓመታት ተፈሪድናሉ ዘለና ፈሊጥና ኣለና፣ ግን ካብ መዓስ ይጅምር፣ ምእንቲ መዓስ ከኣ እቲ 4 ዓመት እቲ ፍርድና ከም ዝጭርስ ከኣ ክንፈልጥ ምስ በልና፣ ካብ ዝተኣሰርኩምሉ መዓልቲ እዩ ዝጅምር ፍርድኹም ይብለና። ስለዚ እዚኦም ኣብ ማእሰርቲ ንኣቱ ማለት እዩ። ሕጂ ካብቶም ኩልና ዝነበርና ኣብኡ ዝተርፍ መን እዩ? ካብተን ናይ ቦጦሎኒ እሱራት ዝነበረ ተስፋማርያም ኣባዳ ካሕሳይ፣ እዚ ሓደ ኣብኡ ተሪፉ ኣሎ። እቶም ክልተ ስዉእ ዮሱፍ ሳልሕ፣ ሰይፉ ወልደገብርኤል ገብረስላሴ ከኣ፣ እዚኦም ከኣ እቶም ኣብቲ ውሽጢ ማእሰርቲ ዝተሰውኡ እዮም። ስለዚ ኩልና ከምዚ ኢና እንመጽእ ማለት እዩ። ስለዚ ካብ ሳልሰይቲ ሓይሊ እውን በየነ ጸጋይ 4 ዓመት፣ ፊሊጶስ ተስፋሚካኤል 4 ዓመት፣ ሃብተኣብ ተኽለ 2 ዓመት፣ ጸጋይ ተኽለሰንበት 3 ዓመት፣ ግርማይ ወዲ ቀሺ 3 ዓመት፣ ኣፈወርቂ ገብረስላሴ ዓመትን 6 ወርሕን፣ መድሃኔ ወልደዝጊ ወይ 3 ወይ 4 ዓመት እዩ ተፈሪዱ። ኣስመላሽ ወልደንኬል 2 ዓመት ይመስለኒ። ወልደገብርኤል ገብረስላሴ ከኣ እቲ ኣብ ማእሰርቲ ዝተሰውኣና እዩ። ኣብዞም እሱራት እዚኣቶም ድሕሪ ማእሰርቶም ወዲኦም ኣብ ሓይልታት ከይዶም ወይ ኣብ ብሪጌዳት ከይዶም ዝተሰውኡ ከኣ ኣለዉ። እዚኦም ወልደገብርኤል ረዲእ ተላ ብዕለት 6 ወርሒ 4 80 ኣብ ገምሃሎ ተሰዊኡ። ተወልደ ኤልያስ ዑቕባሚካኤል ዕለት 13 79 ኣብ ቀለቡ ተሰዊኡ። ታረቀ ተስፋይ ተላ 6 4 80 ኣብ ገምሃሎ ተሰዊኡ። ዓብዱልዋስዕ መሓመድ ኣብ ብሪጌድ 69 ተሰዊኡ። ፊሊጶስ ተስፋሚካኤል ዕለት 27 ወርሒ 4 ኣብ ቁጽሪ ብሪጌድ 69 ተሰዊኡ። ኣስመላሽ ወልደንኬል ኣብ ባርካ ተሰዊኡ። ከምኡ ፊሊጶስ ተስፋሚካኤል ዕለት 4 27 80 ኣብ ቁጽሪ 4 ተሰዊኡ። እዚኣቶም ድሕሪ ማእሰርትታቶም ወዲኦም ኣብ ብሪጌታት ምስ ከዱ ዝተሰውኡ እዮም። ካብ ካልኣይቲ ሓይሊ ኣብርሃም መድሃኔ 4 ዓመት፣ ተኽለ ገብረዮሃንስ 4 ዓመት። እዚኦም ክልተ እዚኦም ሕጂ ኣብ ኣሜሪካ እዮም ዝርከቡ። ሕጂ 4 ዓመት ክትፍረዱ ከለኹም ኣብ ባርካ 2 ዓመትን 6 ወርሕን ጥቓ ተኣሲርኩም ማለት እዩ። ቁሩብ ዶ ብዛዕባ እቲ ኩነት ናይቲ ቤት ማእሰርቲ ምስቲ ናይ ደንካልያ ኣነጻጺርካ ምሓበርካና? እወ፣ ጽቡቕ ኣለኻ። እቲ ናይ ባርካ ቤት ማእሰርቲ ቀዳማይ ነገር ኣብ ክልተ እዩ ዝኽፈል። ናይ ገባር ቤት ማእሰርቲ ኣሎ፣ ናይ ተጋደልቲ ቤት ማእሰርቲ ከኣ ኣሎ። እቲ ናይ ፍርድና ምስ ተዋህበና ቀጥታ ናብቲ ማእከላይ ቤት ማእሰርቲ ናይ ተጋደልቲ ኢና ኣቲና። ኣብኡ ምስ ኣተና፣ ንመጽእ ከም ዘለና ወይ ካብ ደንከል ዝመጹ እሱራት ይመጹ ከም ዘለዉ እቶም እሱራት ኣቐዲሞም ሰሚዖም ነይሮም። ስለዚ ምስ ኣተና በቃ ሓደሽቲ ናይ ደንከል መጺኦም ተባሂሉ። ኣብኡ ድማ ብዙሓት ተጋደልቲ ኣለዉ። ካብ 77 ኣብቲ ምንቅስቓስ ዝተኣስሩ ብዙሓት ኣለዉ። ወካይል ናይ ክፍለ ምምሕዳራት እውን ኣለዉ። ካድራት እውን ኣለዉ። ብዙሓት እሱራት እዮም ዘለዉ። ዝተፈላለየ ገበናት ድማ ኣሎ። እቲ ናይ 77 ምንቅስቓስ ተባሂሉ ዝተኣስሩ ኣለዉ። ክሃድሙ ተባሂሎም ዝተኣስሩ ኣለዉ። ከምኡ ዝተፈላለየ ካልእ ገበናት ዝፈጸሙ ግን ኩሉ እቲ ቤት ማእሰርቲ ናይቶም ተጋደልቲ እዩ ነይሩ። ስለዚ ኣብኡ መጀመርያ ምስ ኣተና እቲ ኩነታትና ብጣዕሚ ሕማቕ ስለ ዝነበረ፣ እቶም ተጋደልቲ እውን እቲ ዝኸፍአ ቤት ማእሰርቲ ኣብ ደንከል ዝነበረ ሰምቆ ስለ ዝነበሩ፣ ምሳና ዳርጋ ኩልና ወሃብቲ ዜና ኢና ኮይንና ኣብኡ እቲ ናይ ዓመት ዝነበርናዮ ኩነታት ንኽንገልጽ፣ ንሳቶም እውን እቲ ዝነበረ ናቶም ኩነታት ክገልጹልና፣ ኣብዚ ብዙሓት ብጾት ንረክብ ኣብ 77 ኣብቲ ምንቅስቓስ ዝተኣስሩ። ስለዚ እቲ ኩነታት ናትና ብቐጥታ ምስኣቶም እዩ ዝዛመድ። ዕላማና እውን ዳርጋ እቲ ሕቶታትና ሓደ ስለ ዝነበረ፣ ካብቶም እሱራት ቀረብ ቀንዲ ንሳቶም እዮም። ንሶም እዮም ከኣ ዝያዳ ኣብቲ ግዜ ዝቐርቡና ነይሮም፣ ወይ ዝተፈላለየ እውን ናይ ክዳን ይኹን ናይ ካልእ እውን ዝሕግዙና ዝነበሩ ንሳቶም እዮም። እቲ ኩነታት ናይ ቤት ማእሰርቲ ከመይ ከም ዝነበረ፣ ብኻልእ ቦታታት ኣብ 77 ዝነበረ ምንቅስቓሳት እንታይ ከም ዝነበረ፣ ክንደይ ተጋደልቲ እዮም ኣብ ምንቅስቓስ ነይሮም፣ ወይ እቲ መስዋእትታት፣ ወይ እቲ ኩሉ ታሪኽ ካብኡ ቀስ እንዳበልና ነንሕድና እንዳተላለና ንረኽቦ ዝነበርና ሓበሬታታት እዩ። ግን ካብቶም ቀንዲ ዝረኸብናዮም እሱራት ኣብቲ ቤት ማእሰርቲ ሓደ ተወልደ ገብረዝጊ ወኪል ሕብረተሰብኣዊ ቤት ጽሕፈት ቁጽሪ 8 ኣብ ሓማሴን ዝነበረ እዩ። ካልኣይ ሃብተ ሚካኤል ገብረህይወት እዩ። እዚ ኸኣ ወኪል ቁጠባ ኣብ ቁጽሪ 9 ሰራየ ዝነበረ እዩ። እዮብ መንግስቱ ካብቶም ኣባላት ሱዳኤን ናይ ኣስመራ ኣብኡ ጸኒሑና። ኤፍሬም ዑቕባስላሴ፣ ገዛ ከተማ ብርሃነ፣ ቢንያም ግደ ዘርአማርያም፣ ፍስሃየ ዮሴፍ ፈልፈለ፣ ኣማኑኤል ገብረመድህን ምናሴ፣ ገብረህይወት ወልደሚካኤል፣ ተስፋልደት ደብረጽዮን፣ ዘካርያስ መምህር፣ በየነ መሓሪ፣ መብራቱ በርሄ፣ ዓብደላ ኣሕመድ፣ ማሕሙድ መኮነን፣ ሓደ ዘካርያስ፣ ኣብርሃም ስዩም፣ ዳሕራይ ዝተሰውአ እዩ። ስዉእ ደበሳይ ገብሩ፣ እዚ እውን ኣብ ገምዓሎ 6 ወርሒ 480 ተሰውአ እዩ። መሓመድ ብርሃን ኑሩ፣ ተድረስ ጸጋይ፣ ደብረ ሲና፣ እዚኦም ገሊኦም ኣብ ካናዳ፣ ገሊኦም ኣሜሪካ፣ ገሊኦም ኣብ ዩኬ ዘለዉ እዮም። እዚኣቶም እቶም ናይ ማእሰርቲ ቀንዲ ብጾትና ዝነበሩ እዮም። ስለዚ ኣብቲ ሓጹር መጀመርያ ክንኣቱ ከለና፣ እቲ ኩነታትና ቁሩብ ክፍእ ዝበለ ስለ ዝነበረ፣ እቲ ብኡ ከም ሽማግለ ናይቲ ቤት ማእሰርቲ ዝነበረ ኤፍሬም ዑቕባስላሴ ምስቲ መራሕ ጋንታ ዝነበረ ሰዓት ተዘራሪቡ፣ ሓደ በርሚል ናብቲ ደገ ሓጹር ገይሮም፣ ነቶም ኣብኡ ዝነበሩ እሱራት ማይ እቲ በርሚል ኣምሊኡ ነብስና ንሕጸብ ሳሙና ሂቡና። ስለዚ ሓደ ጽቡቕ ምሕጻብ ሰውነት ዝገበረልና እዩ። ሕጂ እውን ኣብ ስዊድን ወይ ኣብ ሆላንድ ዘሎ ኤፍሬም ዑቕባስላሴ ኣጋጣሚ በታ ሽዑ ዝገበረልና ክዝክሮ ይፈቱ። ኣባል 262 በጠሎኒ ከኣ እዩ ነይሩ። ስለዚ ከምዚ ኢልና ምስቲ ዘሪባ ተላሊና ብለካ፣ እቲ ምስቶም እሱራት ተላሊና ኣባላት ናይቲ ማእሰርቲ እውን ኮና ማለት እዩ። ሕጂ ግን ካብቶም ኣብቲ መደበር ናይ ስራሕ ዝወፁ ነይሮም። ከምዚ ንግሆ ይወፁ፣ ምሸት ይምለሱ፣ ኣብቲ ውሽጢ ጸጥታ ዘሎ ስርሓት ይሰርሑ ማለት እዩ። ኣብ ክፍሊ ሕክምና ነይሮም። ሕጂ ሓደ ጉጅለ ኣካቲቶም ኣብኡ ዝነብሩ ማለት እዩ። ገዛውቲ፣ ዓራውቲ፣ ገለመለ ዝሰርሕሉ ነቲ ክፍሊ ሕክምና ናይ ጸጥታ፣ ካልኦት እውን ነቲ ክፍሊ ማእሰርቲ ዘድሊ ገዛውቲ ገለ ዝሰርሑ ነይሮም። ካልኦት እውን ነቲ ማእከላይ ጸጥታ፣ ማእከላይ ቤት ጽሕፈት ንዕኡ እውን ገለ ዝሰርሑ ነይሮም። ድሕሪኡ ግን ሰፊሕ መደባት ወሲዶም ነቲ ኩሉ መደበር፣ መደበር ስዉእ ሓድሽ ወልደ ገርግሽ ተባሂሉ ተጸዊዑ። ዓቢ ቤት ጽሕፈት፣ ማእከላይ ቤት ጽሕፈት ምስ ኣንደርግራውንድ ዘለዎ፣ ምስ ብዙሕ ክፍልታት፣ ናይ ፋይላት ድዩ፣ ናይ ቤት ንባብ ድዩ፣ ናይቶም ኣብ ክፍሊ ማእከላይ ቤት ጽሕፈት ዘለዉ ዘድልዮም ገዛውቲ ንኽስራሕ ተባሂሉ መደብ ስለ ዝወጸ፣ ነቶም ክሳብ ዓመት ፍርዲ ዝነበሮም ንኹሎም ኣውጺኦሞም ንስራሕ መዓት ፕሮጀክት ኣብቲ ቤት ጽሕፈት ጸጥታ ተወሲዱ፣ እቶም ናይ ዓመት እውን ኣይኣኸልዎምን፣ ክሳብ 2 ዓመት ዘለዉ ተባሂሉ እዚኦም ወጺኦም ኣብኢታት ይሰርሑ ነይሮም። ካብኡ ናብ ካልእ መደበራት እውን ምልኣኽ ምስ ጀመሩ፣ ስለዚ እቶም ንሕና ከም 4 ዓመት ክንወጽእ ዕድል ኣይነበረናን። ከምዚ ከቢድ ብረት ዝብል ሳጓ እዩ ነይሩና፣ ማለት ኣይንወጽእን ኢና። ብዙሕ ስለ ዝኾነ ዕድሜና፣ እቶም ናይ 1ን 2 ዓመትን እዮም ዝወጹ ነይሮም። ኮይኑ ግን ንሕና እውን ጽቡቕ ነይርና፣ ማለት እታ ትረኽባ ፍርቂ ቅጫ ንመዓልቲ ኣብቲ ዘሪባ፣ ግን ፖለቲካዊ ኣስተምህሮታት ኣሎ፣ መጻሕፍቲ ኣሎ፣ ዝተተርጎመ ናይ ዲያሌክቲካል ማቴሪያሊዝም ኣሎ፣ ኦን ኮንትራዲክሽን ኣሎ፣ እዚ ኮሚኒስት ማኒፌስቶ፣ እዚ ብዙሕ ኣሎ ብትግርኛ ተተርጒሙ ዝመጸ። ንዑታት ክትጽሕፍ ከተንብብ ወይ ብኡታት ክትካታዕ ኢኻ ትውዕል። ከምቲ ዝበልኩኻ እውን እቶም ዓቕሚ ናይ ካድራት ዝነበሮም ነይሮም። ስለዚ ዳርጋ ኣይጸላእናዮን ነርና እውን ንሕና እቲ ካብ ናይ ደንካልያስ ኣጸቢቑ ዝሓሸ ቤት ማእሰርቲ እዩ ነይሩ ንበሎ እቲ ናይ ባርካ። እወ፣ እዚ ተፈሪድና እንዲና፣ ጸቢቑ ዝሓሸ ቤት ማእሰርቲ እዩ፣ ጽቡቕ ኣለኻ። እዮብ መንግስቱ ናይ ከተማ ሰሪሑ ኢትዮጵያ ኣሲራቶ፣ ጀብሃ ካብ ዓዲ ዃላ ኣውፂኣቶ፣ ተበሊታ ከዓ ጀብሃ ኣሲራቶ ማለት እዩ። ቤት ማእሰርቲ ጸኒሕኩም። እወ፣ እዮብ መንግስቱ ክፍላይ ብመሰረቱ ኣነ ካብ ኣስመራ ጀሚረ እየ ዝፈልጦ። ከምቲ ዝበልካዮ ኣብ ኣስመራ ምስ ሓደ ብጻዩ እብራሂም ስሌማን ዝበሃል ብረት ከእትዉ እዮም ተታሒዞም። ብኡታት ብዙሕ ኣብ ማእሰርቲ ኢትዮጵያ ተኣሽሙ ነይርዎ። ካብ ሰምበል ወጺኡ፣ ዳሕራይ እቲ ንዕኡ ኣብ ናይ ጸጥታ ገለ ተመዲቡ ይሰርሕ ነይሩ። ግን እቲ ዑመር መሓመድ ረኺብዎ፣ እቲ ንጀነራል ይልማ ኣለም ኣብ ኣስመራ ዝቐተለ ማለት እዩ፣ እቲ ፈዳኢን፣ ዳሕራይ ምስቶም ናይ ሳበ ክንቀሳቐሱ ድማ እንደገና ኣብ ደንከል ዝተቐትለ እዩ። እሶም ምስ ረኸቦ እሱ እዩ ዝኣስሮ። እሱ ሓላፊ ናይ ክፍሊ ማእሰርቲ ስለ ዝነበረ ዑመር መሓመድ። እታ ዝኣሰረሉ ምኽንያት ከኣ እንታይ እያ? እዮብ መንግስቱ ተኣሲሩ ከሎ መርመራ ብዙሕ መውቃዕትን ሽግራትን ምስ ኣጋጠሞ፣ ነቲ ብረት ካበይ ኣምጺኻዮ ንዝብል ካብ ኣኮለጉዛይ፣ ኣብ ሓደ ቦታ ከይደ ተጋደልቲ ረኺበ ካብኡ እየ ኣምጺኤዮ ኢሉ፣ ወተሃደራት ናይ ኢትዮጵያ ሒዞሞ ናብቲ ቦታ ንኣኮለጉዛይ ሒዞሞ ከይዶም፣ እቲ ቦታ ጥራሕ ኣርእይዎም፣ ኣብዚ እየ ረኺበዮም፣ ካብዚ እየ ኣምጺኤዮ። እቲ ብረት ናይ ዝብል እዩ ዝርዝራቱ ካልእ ክኸውን እዩ፣ ግን ነዚኣ ፈሊጥዎ ስለ ዝጸንሐ እዩ ካብቲ ናይ ጸጥታ መደቡ ኣሲርዎ። ተመሊሱ። ከማን ኣብቲ ቤት ማእሰርቲ እንከለና፣ እቲ ሓላፊ ክፍሊ ማእሰርቲ ተስፋይ መብራህቱ ይቆጻጸር እዩ በብግዜ። ክንደይ እሱራት ኣለዉ፣ ምስቲ ዘሎ መዛግብ ኣብ ሰለስተ ኣርባዕተ ወርሒ መጺኡ ቸክ ይገብር እዩ። ስለዚ እዮብ መንግስቱ ወይ ናብኡ፣ እቲ ተኣሲርዎ ዘሎ ቁኑዕ ከም ዘይኮነ ንተስፋንቡራቱ ተዛሪብዎ ሽዑ። ኣነ ንጹህ ተጋዳላይ እየ፣ ትማሊ ሎሚ ጽባሕ ገዝም ብዘይ ግቡእ እየ ተታሒዘ ዘለኹ ኢሉ ተዛሪብዎ። ግን ወላ ሓንቲ ከም ፍታሕ ከምጽእ ኣይከኣለን። ግን ከም ዝበልካዮ እዮብ መንግስቱ ጅግና ተጋዳላይ ናይ ከተማ እዩ። ኣጽዋራት እዩ የእቱ፣ ወላ ካልእ ስራሓት እውን ዝሰርሕ ዝነበረ እዩ። ሕጂ እውን ብኣጋጣሚ ኣብ ቶሮንቶ ኣሎ። ኣብ መጨረሽኡ ግን ኣብ ክፍሊ ጸጥታ ተመዲቡ ነይሩ፣ ምስ ተፈትሐ ማለት እዩ። ዳሕራይ ወጺኡ ኣበይ ከም ዝተመደበ ግን ክፍሊ ጸጥታ ነይሩ ምሳና። ኦኬ። 77 ዝነበሩ እሱራት ሕቶታት ነይርዎም፣ ዲማንድስ ነይርዎም። ናህና ኸኣ ምስ ናታቶም ተመሳሳላይ ስለ ዝኾነ ኢልካ ነርካ። እቲ ዲማንድስ እንታይ እዩ ነይሩ? ኣየናይ ዲማንድ? ኣይተረዳእኩኻን። ናይ 77 እሱራት ኣብቲ ቤት ማእሰርቲ ጸኒሖምኹም፣ ምንቅስቓስ ናይ 77። ንሕና ኸኣ እቲ ናትና ሕቶታት ምሳታቶም ተመሳሳሊ ስለ ዝነበረ፣ ከምቲ ናታቶም ገይሮም ሒዞምና ዝበልካ መሲሉ። ሕቶታት ብሓጺሩ ንዓኹም ከእስረኩም ዝኣኸለ እቲ ሕቶታትኩም፣ ዲማንድኹም እንታይ እዩ ነይሩ? ወል፣ ኣብ ደንከል እቲ ምንቅስቓስ ብምሉኡ ብመሰረት ናይቲ ሳልሳይ ስሩዕ ኣኼባ ዝመጸ ናይ ሰላም ዘተ ናይ ካርቱምን ካልእን እዩ ነይሩ ነቲ ተጋዳላይ ደንቀሳቐሶ። ግን እቲ ጸጥታ ከኣ ክኣስር እንድሕር ኮይኑ ዝተፈላለየ ምኽኒት እዩ ዝቕርብ። ከምዚ ንሕና ኣብ ደንከል ሕጂ ንገሌና ኣብ ቅትለት ናይ በዓል ዓብደልቃድር ረመዳን ኢድ ኣለኩም ዝብል ክሲ እዩ ነይሩ። ኣብ ካልእ ቦታታት ጽልዋ ናይ ፋሉል ኣሎ፣ ድጉል ፋሉል እዩ እንዳበልካ በቲ ዝነበረ ምንቅስቃስ ምኽኒት እንዳገበርካ ብዙሓት ንጹሃት ተጋደልቲ እውን ተኣሲሮም ነይሮም እዮም። ስለዚ እቲ ብጠቕላልኡ እዚ እዩ ነይሩ እቲ ጉዳይ። ግን ንሕና ኣብቲ ናይ ቤት ማእሰርቲ ናይ ዓሌት ምስ መጻና ግን ልክዕ ከምቲ ናትና ብምንቅስቃስ ዝተኣሰሩ ብጾትና ስለ ዝረኸብና፣ ማለት ከም ሓደ ዝያዳ ተቐራረብቲ ብሓሳብ ወይ ዝያዳ ምትእምማን ክፈጥረልና ዝኽእል መራኸቢ ሓደ ስለ ዝነበረና፣ እቶም ቀንዲ ከም ኣዕሩኽ ወይ ከም ጉጅለ ብጾት ናብ ቤት ማእሰርቲ ኮይንና ንነብር ዝነበርና ሲ እዞም ዝጠቐስኩልካ ሽዑ ተኣሲሮም ዝነበሩ እዮም ቀንዲ። ኣብኡ ድማ ካልኦት ብካልእ ኩነታት ካ ትፈልጦም ነይሮም ወይ ኣብኡ ትተዓራረኾም ኣብኡ ትመሓዘዎም ኢና ኣሎ። ቀንዲ ጥቕሚ ከኣ እቲ ናይ ትምህርቲ ኣሎ፣ ድንቁርና ምጥፋእ ነይሩ ብትግርኛን ዓረብኛን ኣብቲ ቤት ማእሰርቲ። ከምኡ ናይ ፖለቲካ ትምህርቲ ካብኡ መጽሓፍቲ ዝተተርጎሙ ዓቕምታት ዝነበሮም ካድራት ስለ ዝነበሩ ድማ ኣብቲ ኣኼባታት ወይ ኣብቲ ክትዓት ትኣቱ ማለት እዩ። ዳሕራይ እውን ካድራት ክመጹ ጀሚሮም። ምሳሌ ከምቲ ሓደ ግዜ ዝጠቐስናዮ ካድር ነይሩ። ካብ ሓይልታት መሪሕ ዝመጸ፣ እቲ ኣርኣያ ሽም ኣቦኡ እዩ። ድሕሪኡ ድማ እዚ ሰናይት ነይራ ትመጽእ ቅድም ሰናይት ልጃም። ጓል ልጃም በረኸትን እዚኦም ይመጹና ነይሮም። ብድሕሪኡ ካልእ መጺና ሓደ ኣርኣያ ሽም ኣቦኡ እዩ። ብድሕሪኡ ዘርእሰናይ ይመጽእ ነይሩ። ብድሕሪኡ እውን ፖለቲካውን ስርዒታውን ቤት ጽሕፈት ዝሰደዶ መደባት ነይሩ። ጉጅለታት ባዕልኻ ኣብቲ ውሽጢ ኣቑምካ ትወስዶ ናይ ትምህርቲ፣ ናይ ፖለቲካ ትምህርትታት ከዓ ቀጻሊ ነይሩ ማለት እዩ። ስለዚ ክሳብ ሕጂ እተን ክልተ ሓጹራት ናይ ገባርን ናይ ሰራዊትን ወይ ናይ ተጋዳላይን ዝብላ ኩሉ ግዜ ቅዉማት ኣለዋ ማለት እዩ። ዳሕራይ ግን እቲ ናይ ስራሕ ጉዳያት ምስ እንዳሰፍሐ ምስ ከደ፣ እቲ ናይ ገባርን ናይ ተጋዳላይን ዝበሃል ቤት ማእሰርቲ ንባዕሉ ተሪፉ፣ መሕደሪ ጥራሕ ሓደ ቦታ ተገይሩ፣ ሓደ ዓቢ ሓጹር። ቀትሪ ግን ኩሉ እቲ እሱር ኣብ ደገ ወጺኡ ከምዚ ክብብ ኢሉ ሓለዋ ዘለዎ ኮይኑ፣ ብዙሕ ስራሓት ናይ ማሕረሻ ምስራሕ ድዩ፣ ናይ ገመድ ድዩ፣ ናይ ዓራት ድዩ፣ ናይ ጽርበት ድዩ፣ ዝተፈላለየ ነቲ ካልእ መደበራት ናይ ፈጻሚ ሽማግለ ይኹን ወይ ነቲ ናብ ባርካ ናይ በዓል ሆስፒታል ነቲ ክፍሊ ሕክምናታት ይኹን ካልእ እውን ዝኸይድ ናብኡ ዓራት ይኹን ካልእ ኩሉ ዝስርሓሉ ዝነበረ ኩሉ ናይ ስራሕ ኣፍራዪ ኮይኑ እዩ ተቐይሩ ነይሩ ዳሕራይ። 2 ዓመትን 6 ወርሕን ወዲእኩም፣ ብድሕሪኡ ኸኣ ንሳዋ ዝኸድኩም መስለኒ። ያ፣ ጽቡቕ ኣለኻ። እወ፣ ንሳዋ ከይድና፣ ግን ቅድሚኡ ኣብቲ ናይ ስራሕት ኣብ ብዙሕ ቦታታት ከይድና ማለት እዩ። ስለዚ እቲ ሓደ እቲ መደበር ጸጥታ፣ ማእከላይ መደበር ጸጥታ ቤት ጽሕፈት ብስም ስዉእ ሓድሽ ወልደገርጊስ ዝጽዋዕ ዝነበረ ዝኣክል ምህናጽ ተገይሩሉ ማለት እዩ። ስለዚ እቶም ንዑ ክርእዩ ዝመጹ ዝነበሩ ኣባላት መሪሕነት ወይ ፈጻሚት ሽማግለ እውን እቲ ስራሓት ከስፋሕፍሕ ኣለዎ ስለ ዝተባህለ፣ ሓደ መጽናዕቲ ተገይሩ እቲ ናይ ጽባሕ ቤት ትምህርቲ ኣብ ሩባ ባርካ ዝነበረ ማለት እዩ፣ ቤት ትምህርቲ R፣ እዚ ክህነጽ ከም ዘለዎ ተባሂሉ፣ ናይ እምኒ ዝጓርታ መካይን ተዋሂበን፣ ጀነሬተር ተዋሂቡና፣ ናይ ጽርበት ናይ ኩሉ ዘድልዩ ተጋደልቲ ዳርጋ 60 70 ዝኸውን ቁሱር ናብቲ ቦታ ወሪድና፣ እቲ ቤት ትምህርቲ ጽባሕ ንዒታት ሃኒጽና ማለት እዩ። ስለዚ እቲ ጀነሬተር እንታይ እዩ? ብለይቲ ኣእማን ነሰብር፣ ምኽንያቱ ብቐትሪ ነፈርቲ ስለ ዘሸብራኻ፣ ብጀነሬተር ጌርካ እቲ ጎቦታት እቲ ኣእማን ይስበር ይውዕል፣ ቀትሪ ደሓር ቀስ እንዳበልካ ይጓረት። ከምኡ ኢሉ እቲ መደበር ተሰሪሑ ማለት እዩ። እዚ ቀዳማይ መደበር ነይሩ። ጸኒሑ ማእከላይ ክፍሊ ሕክምና ክስራሕ ኣለዎ ተባሂሉ። እዚ ኸኣ 7 ሜትሮ ብ20 ዓበይቲ ሩምስ ዘለዎ ኣብቲ ናይ ሆሚብ ተሰሪሑ። ስለዚ እዚ እውን ተመሳሳሊ እቶም ኣብቲ መደበር ቤት ትምህርቲ ጽባሕ ዝነበርና ኢና ናብኡ ንኸይድ። እተን መካይን፣ እቲ ኩሉ መሳርሒ እውን ይወሃበና። ስለዚ ብዙሕ ኣዋርሒ ዝወሰደ ፕሮጀክት እዩ ነይሩ። እዚ ንክፍሊ ሕክምና ዓበይቲ ኣዳራሻት ኣብዚ ተሰሪሑሎም፣ ናይ ክፍሊ OR ዝብል ብሲሚንቶ ዝተለመጸ፣ ናይ ኤክስሬይ፣ ናይ ካልእ ክፍልታት ብዙሕ ታሽሚታት ተሰሪሑ። ብድሕሪኡ ናብ ሬድ ክሮስ እውን ከድና፣ ቀይሕ መስቀልን ወርሕን ንዖም ዘድሊ መኻዚኖታት ሰሪሕናሎም ማለት እዩ። ብድሕሪኡ እውን ናብ ቶጋንን ሙጋቴፍ ዝበሃል ቦታታት ከድና፣ እቲ ንሰርሖ ዝነበርና ኣይንፈልጦን ኢና ነርና እንታይ ከም ምዃኑ፣ ግን ዳሕራይ ነታ ክፍሊ ሬድዮ ዝተገብረላ መደበር እዩ ነይሩ። ክሳብ ኣንደርግራውንድ ብዙሕ ገለ ክፍልታት እውን ኣብቲ ከባቢ እዩ። ነዚታት ኩሉ ንሰርሕ ነርና ማለት እዩ። ኦኬ። ሳዋ ክንደይ ጽኒሕኩም? መኸዲኹም ምኽንያት ጉዕዞኹም እንታይ ነይሩ? ሰፊሕ ናይ ስራሕ መደባት ወሲድና። ድሕሪኡ እቲ ኩነታት ኦፍኮርስ ተቐይሩ። ምኽንያቱ ውግኣት ብሳሕል ጀሚሩ ምስ ሻዕብያ ማለት እዩ። ወላ እቲ ንሕና ሕጂ ካብ ሳሕል ንባርካ ክንወርድ ከለና ስርዓት ብሪጌዳት ተወዲኡስ ብሪጌድ 44 ኣብ መንገዲ ረኺብናያ ንሕና ንባርካ ክንወርድ፣ ብሪጌድ 44 ከዓ ንሳሕል ክድይብ ኣብቲ መንገዲ ምስኦም ተራኺብና ነርና። ገለ ስንቅታት ገለ እውን ወሲድና፣ ምኽንያቱ ስዉእ ሓሊብ ሰተይ ነይሩ ሽዑ ናይታ ብሪጌድ መራሒ። ግን ብዝኾነ ከምቲ ዝበልኩኻ እቲ ናይ ባርካ ኩነታት ብኸምዚ ዝኣመሰለ ፕሮጀክት ስራሓት ዝወፀ ብኢታት እናሰራሕና ስጋብቲ ግዜና ዝኣክል ከምኡ እንዳበልና ኢና ፀኒሕና። ግን ከምቲ ዝበልኩኻ እቶም 4 ዓመት ዝተፈረድና ዳርጋ ፀኒሕና ኢና ስጋብ 3 ዓመትን 8 ወርሕን። እቲ ቀዳማይ ቀልጢፉ ዝወፀ ኣፈወርቂ ገብረስላሴ እዩ። ዓመትን 6 ወርሕን ተኣሲሩ፣ ተፈሪዱ ዓመትን 3 ወርሕን ገይሩ ስለ ዝነበረ ኣብቲ ቤት ማእሰርቲ ናይ ባርካ ምስ ኣተና ድሕሪ 3 ወርሒ ዝተለቀ ኣፈወርቂ ገብረስላሴ እዩ። እሱ ከዓ ኣብቲ ናይ ክፍሊ ፅርበት ዳሕራይ እውን ሓላፊ ኮይኑ ኣብኡ ይሰርሕ ነይሩ። ስለዚ እቲ ሓፈሽኡ እቲ ኣብ ባርካ ዝነበርናሉ ከምዚ ዝገለፅኩዎ እዩ ዝመስል። ሕጂ ንሳዋ ሰዲዶምኹም ዋይ ስለምንታይ? እቲ ምውፃእ ምስ ኮነ፣ እቲ ኩነታት ማለት ሰራዊት እውን ንኩናት ኣድልይዎ ማለት እዩ። ስለዚ ቅድሜና ገለ ጉጅለታት ወፂኦም ማለት ሓደ 100 ገለ ኮኑ ንሳቶም ከም ሓንቲ በጠሎኒ ቆይሞም። ሽዑ እውን ኣብኡ እሱር ዝነበረ ኣማኑኤል ወልደንኪኤል ወዲ ሸቃ ከም መራሕ በጠሎኒ ገይሮም በዚ ናይ ደቡብ ሱዳን ቦታታት ኣትሒዞሞም ነይሮም። ኣብቲ ውግእ ሕድሕድ ዕጥቂ ነበሮምን ብክሻ ዝሰፈይዎ እዩ ነይሩ። እቲ መደበር ፀጥታ ኮይኖም በጠሎኒ ክሻ ድብል ሳጓ እውን ኣለዎም። ግን ብዝኾነ በቲ ናይ ሱዳን ዶባት ፀኒሖም፣ ህዝባዊ ግንባር በቲ ቦታ ተጋደልቲ ናይ ተጋድሎ ሓርነት ኤርትራ ይህልው ኢሉ ግምት ኣይገበረን። ብኡ ብክልተ መካይን ክመፁ ከለዉ ምስኣቶም ኩናት ገጢሙ፣ ግን ካብኡታት ብዙሕ ዕጥቅታት ወሲዱ እዩ ማለት እዩ። ካልኣይ ጉጅለ ዝወፀ እውን ነይሩ። ኣብ ብሪጌድ 69 72 ተመዲቦም። ንሕና ዳርጋ ኣብቲ መወዳእታ ኢና ወፂና። ካብ ኖቨምበር 1 80 ወፂና ንሳዋ ተላኢኽና። 200 ንኸውን ኢና፣ 250። ስለዚ ናይ ታዕሊም፣ ናይ ፖለቲካዊ ትምህርቲ፣ ናይ ብረት ከምዚ ነይሩ እቲ ዝወሰድናዮ ኮርሳት። ብድሕሪኡ ግን መዳቢት ሽማግለ ኣብ ሩባ ባርካ ነይራ፣ ኣብ ሃንደውየት፣ ናብኣ ተላእኽና። ካብኡ ድማ ናብ ብሪጌድ 72 ብሪጌድ 77 ከድናቶም ተመደብና ማለት እዩ። ናትና ብሪጌድ ሽዑ ብወገን ሩባ ባርካ ነይራ፣ ብሪጌድ 77 ናብኣ ተመዲብና ከድና ማለት እዩ። ብድሕሪኡ ንበዓል ከርከበት ገጽና ኢና ኔርና። ከምታ ብሪጌድ ብኢታት እያ ኔራ። ሽዑ ቅድሚ ሰለስተ መዓልቲ ሓደ ንፉዕ ተጋዳላይ መራሕ በጦሎን ነይሩ፣ እብራሂም ዩሱፍ ፖሊስ ዝበሃል። በዓል ንሱ ተሰውእሉ ዳርጋ ኣብ ራብዓይ መዓልቶም ነታ በጦሎኒ ኣብ ከርከበት ተጸንቢርናያ ማለት እዩ። ሕጂ 80 ዳርጋ መጨረሻ ቀሪብኩም ኣለኹም እዩ፣ 10 11። ኲናት ሻዕብያ ምስ ወያነ ኮይና ጀብሃ ኣብ ተሃረመትሉ ግዜ ንስኻትኩም ኣብኡ ተሳቲፍኩም ማለት እዩ። ስለዚ ንስኻትኩም ኣብ ከርከበት ዲኹም ኮንኩም ወይ ኣበይ፣ ካብኡ ናበይ ከድኩም? እቶም ንብሪጌድ 77 ዝተመደብና ኣነ፣ ገብረህይወት ሃይለ ኣሎ፣ ኣማን ሱልጣን ኣሎ፣ ገዛእ ከተማ ኣሎ። ናብተን ብሪጌዳት ፋሕ ምስ በልና ኣብ ከርከበት እያ ጸኒሓትና። ክረምቲ እዩ ነይሩ። ደሓር እውን እቲ ናይ ውሕጅ ጉዳይ ስለ ዘሎ፣ ሩባ ባርካ ኣብ ድሕሬና ስለ ዘሎ፣ ክረምቲ ምስ ኮነ ግን፣ ስንቂ ይኹን ካልእ ንምስጋር ኣጸጋሚ ስለ ዝኾነ፣ ንድሕሪት ተመሊስና እቲ ናይ ሩባ ባርካ ሒዝና ነርና። ብድሕሪኡ ግን እታ ብሪጌድ ንከባቢ ቁርደት እያ ትመጽእ። ኣብቲ ግዜ እቲ፣ ንሕና ኣብ ሩባ ባርካ ከለና ብሪጌድ 97 ኣብ ከበሳ ስለ ዝነበረት፣ ሓደ ትሽዓተ ዝኾና መካይን ስንቅን ዕጥቅን ናታ ዝጸዓና ኣብ ተኽረረት ጠጠው ኢለን ነይረን። እቲ መንገዲ ናይ ቁርደት ባሮንቱ ዘሎ ምቑራጹ ስኢነን። ናይ ጸጥታ ጉጅለታት ነይረን፣ ግን ኢትዮጵያ ካብ ቁርደት ወጺኦም ንሓንቲ ናይ ገባር መኪና ጽዕነት ጽዒና ኣብ ካዕላይ ትቆርጽ ዝነበረት ብለይቲ ወጺኦም ስለ ዝሃረምዋ፣ እተን ማካይን ናይ ጀብሃ ኣብ ተኽረረት ጠጠው ክብላ ተኣዚዙ። ንብሪጌድ 77 መልእኽቲ ተመሓላሊፉ፣ ናብ ካዕላይ ገለ ሰራዊት ክኸይድ ከም ዘለዎ፣ ምኽንያቱ እዞም መካይን እዚኣተን ክሰግራ ስለ ዘለወን ተባሂሉ ተዋጺእና። ዳርጋ ሰለስተ መስርዕ ካብ መራሕቲ በጦሎኒ መሓመድ ኑር ህያቡ ነይሩ፣ ካብ ምምሕዳር ብሪጌድ የማነ ገብረ ነይሩ፣ ካብ ካድራት ሓይለ ኣነ ነይረ። ስለዚ ነተን ሰለስተ መሳርዕ ሒዝና ካብ ሩባ ባርካ ብሓንቲ ለይቲ ኣብ ሸግለት ኣቲና። ሸግለት ኣብ ንካዕላይ ሰጊርና፣ እዚ ናይ ኣቕበር መናዕ ዘሎ ቦታታት ኩሉ ነተን ጉጅለ ጸጥታ ዝነበራ እውን ረኺብናየን። ክሳብ ኣብቲ ናይ ኣቑርደት ተጸጊዕካ ናይ ምሕዳርን ምኹላልን ፈጺምና። ስለዚ እቲ ቦታ ሰላም ከም ዝኾነ ሓቢርናዮም። እተን ትሽዓተ መካይን ሽዑ ለይቲ ንሕና ኣብኡ ከለና ኣሕሊፍናየን ማለት እዩ። ካብኡ ንኖ ግን እታ ብሪጌድ ብምልእታ ናብኡ መጺኣ። ድሕሪ ቁርደት ተዓጢቓ ንቁጽሪ 4 ገጽና ኣምሪሕና። ምኽንያቱ፣ ሻዕብያ ወያነን ብሮራ ቤተ ገብሩ ኲናት ከፊተን ስለ ዝነበራ ንዐን ንምግጣም ካብ ከባቢ ቁርደት ንበዓል ሮራ ቤተ ገብሩ ንበዓል ኮንሸበኩ ዝበሃል ቦታታት ከድና ማለት እዩ። ንበዓል ኣደና ዝበሃል በዚ ናይ ሓልሓል ቦታታት ክሳብ ኣብኡ ደይባ እታ ብሪጌድ ማለት እዩ። ኲናት ዕረፍቲ ዘይብሉ ዓመት ሙሉእ ተኻይዱ ማለት እዩ። እዚ ኩሉ ቦታታት እዚ ናይ ስልቕ ዘሎ፣ ናይ ሕመራይ ዘሎ፣ ናይ ሸላብ ዘሎ፣ ናይ መዓርከ ዘሎ፣ ናይ ፋና ዘሎ፣ ናይ፣ እንታይ ኢኻ ትብሎ፣ እዚ ክሳብ በዓል ኮንሸበኩ ዘሎ፣ ሮራ ቤት ገብሩ ዘሎ፣ በዚ ኮኮላይ ዘሎ፣ በዚ በዓል ገበይ ኦለቦ፣ 10፣ ጨለማ፣ በራርዋ፣ ጎባይ፣ እዚ ኩሉ ጎቦታት ክሳብ ሓልሓል ዘሎ ዓመት ሙሉእ ኣብዚታት ውግእ ኮይኑ ማለት እዩ። ስጋብ ካብቲ ቦታታት ኣበና ንወፅእ። እዚ ኲናት እዚ ነርና ሽዑ። ይገርም እዩ። እዚ ኩሉ ኲናት ምስ ተገብረ መጨረሽኡ ብዓወት ናይ ሻዕብያን ወያነን እዩ ተደምዲሙ። ብርእይቶኻ ገለገለ ሰባት እንታይ ይብሉ ይመስለካ? ነዚ ኩሉ ኣብዚ ሽግር እዚ ከብጽሑ ዝኸኣሉ፣ ውሑዳት ካብቶም መራሕቲ ዝነበሩ ይሰምዩ። ሓደ መራሒ ናይ ክፍሊ ጸጥታ ዝነበረ፣ ካልኣይ መራሒ ናይ ሰራዊት ዝነበረ፣ ናይ ወታደር ዝነበረ፣ ከምኡ እውን ሓደ ክልተ ምስ ዝነበሩ፣ እዚኣቶም እዮም ነታ ኣብዚ ሽግር እዚ እትዮምና እምበር ጀብሃ ኣይምተሰዓርናን ዝብል ኣረኣእያ ዝነበሮም ነይሩ። ብኻልእ ኣረኣእያ ክርእይዎ ከለዉ ኸዓ ብዝሒ ሰራዊት ናይ ጀብሃ እዩ ነይሩ። ዕጥቂ ላዕሊ ጽቡቕ ጀብሃ ነይርዋ እዩ። ይኹን እምበር ተደፊኣ ወጺኣ። ብናትካ ርእይቶ ተደፊኣ ዝወጸት ካብ ምንታይ ይመስለካ? ወል፣ መቸም ሰራዊት ሓርነት ካብ ሜዳ ኤርትራ ለቒቑ ዝኸደሉ ብዙሕ ፋክተርስ እዩ፣ ብዙሕ ረቋሒታት እዩ። እቲ ሓደ ካብኡ ኣብቲ ሌበር ፓርቲ ዝበሃል ዝነበረ ኣብ ውሽጦም ስጥመትን ስምምዓትን ስለ ዘይነበሮም እዩ ሓደ። ካልኣይ ኣብቲ ላዕለዋይ ጽፍሒ መሪሕነት ዝነበረ ከዓ ሓድነታት ዘይምንባሮም እዩ። ምክንያቱ እዚ ጉዳይ እዚ ዝረአ ኣብ ምንታይ እዩ? ኩሉ ግዜ እቲ ወታደራዊ ቤት ጽሕፈት በቲ ዝነበረ ዓቕሚ ሰራዊት፣ በቲ ዝነበረ ኣጽዋራት ኣብ ተጋድሎ ሓርነት ኤርትራ ምዕቡል ቅዲ ኣገባብ ናይ ወታደራዊ ሳይንስ ኣይተኸተለን ምስቲ ዝነበሮ ዓቕምታት እቲ ውድብ ኢልና ንኸስስ ኢና ንሕና። እዚ ከዓ ሓደ ካብቲ ፋክትስ እዩ። ካልኣይ እውን ኣብ መንጎ ምስማዕ ስለ ዘይነበረ ነቲ ቦምበር ናይ ወታደራዊ ቤት ጽሕፈት ዝነበረ ሰው ዓብደላ እድሪስ ካብቲ ናይ ወታደራዊ ቤት ጽሕፈት እውን ኣልዮሞ ነይሮም። ግን ግዜ ደንጉ እቲ ጉዳይ ነቲ ለውጥታት ሲ ዝደልዩ ኣብቲ ውሽጢ ዝነበረ ቃልስታት ምእላዩ ደንጉዮም። ኣብቲ ግዜ ሰላም ዝነበረሉ ነይሩ እንተትኸውን ጽቡቕ ነይሩ። ስለዚ እዚታት እውን ነይሩ። ነዚ ምስ ፈለጠት እዮም እኳ ሻዕብያ ነቲ ስጉምትታት ክትወስዶ ዝመረጸት። ንወያነ ወሲኻስ እቲ ዘሎ ደይምስማዓት ኣብቲ መሪሕነት እውን ከም ዘሎ ፈሊጣ። እቲ ካብ ኣባላት መሪሕነት ይኹን ካብ ካልኦት እውን ተደናገጽቲ ምስ ሻዕብያ እውን ነይሮም እዮም በቲ ሓደ ወገን። ስለዚ እቲ ሓበሬታታት እውን ንህዝባዊ ግንባር ዘሕልፉላ ኣይነበሩን ማለት ኣይኮነን። እንተ ካብ ላዕለዎት መሪሕነት ይኹኑ እንተ ካልኦት ተደናገጽቲ ናይ ህዝባዊ ግንባር ስለ ዝነበሩ እዚ እውን ነይርዋ እዩ። እቲ ብማዕርነት እንድሕር ኮይኑ እኮ እቲ ሰራዊት ዳርጋ ማዕረ ማዕረ ነይሩ ክትብሎ ትኽእል ኢኻ። ህዝባዊ ግንባርን ተጋድሎ ሓርነት ኤርትራን ግን ህዝባዊ ግንባር ንዓወቶም ከረጋግጹ ምእንቲ ናይ ወያነ በጦሎንታት እዮም መጺኦም። ሽዑ ዝኣተዋ በጦሎንታት ከዓ፣ እዚ ብሪጌዳት ከዓ ንፈልጠን ኢና። ሓንቲ ብሪጌድ ብሳሞራ ዮነስ፣ እዚ ሕጂ ቺፍ ኦፍ ስታፍ ዝነበረ ትምራሕ ዝነበረት እያ። ካልኣይቲ ብኣርከበ ዕቑባይ ትምራሕ ዝነበረት ብሪጌድ እያ። ሳልሰይቲ ብሕቡር ገብረስላሴ ዝበሃል ሕጂ ካብቶም ላዕለዎት መራሕቲ ናይ መንግስቲ ኢትዮጵያ ዘለዉ፣ በዞም ሰለስተ እዚኣቶም ዝምራሓ ብሪጌዳት ኣብ ውሽጢ መላእ ኤርትራ ከም ዝኣተዋ ጭብጢ እቶም ተጋደልቲ ናይ ተጋድሎ ሓርነት ኤርትራ ንፈልጦ ኢና። ተጋደልቲ ናይ ወያነ እውን ይፈልጥዎ እዮም። ኣብ ሰዓት ህዝቢ ኢንተርቪው ናቶም እውን ይዛረብዎ እዮም። ህዝባዊ ግንባር እውን፣ ተጋደልቲ ናይ ህዝባዊ ግንባር እውን ይፈልጥዎ እዮም ነዚ ጉዳይ እዚ። ኣብ ዝሓለፈ ዓመታት ብሰፊሕን ብግሉጽን ተነጊሩ እቲ ጭብጥታቱ ኣሎ። ስለዚ እዚ ኩሉ ስለ ዝነበረ እዩ። ስለዚ ዋላ ኣብቲ መሰረታዊ ሰራዊት እውን ቅድምቲ ድሕነት ናይ ውድብ ክውሰድ ከም ዘለዎ ዘይምግባር እውን ሓደ ጌጋ እዩ። ምሳሌ ናይ 77 ንብሎ ዘለና ምንቅስቃሳት እሱ ንባዕሉ ሓደ ዓቢ ሃጓፍ ስለ ዝፈጠረ፣ ኣብቲ ዝተፈጠረ ሃጓፍ እውን ናይ መሪሕነት ነቲ ዝነበረ ሕቶታት ክትምልሶ ኣይከኣለትን ምባል ጥራሕ ዘይኮነስ፣ እቲ ተጋዳላይ እውን ንሓደ ዴሞክራሲያዊ ለውጢ ይደሊ እንተ ደኣ ነይሩ፣ ወይ ሓልዮት ናይ ውድቡ እንተ ደኣ ነይርዎ፣ ወይ ውድቡ ክቐድም እንተ ደኣ ነይርዎ፣ ክገብሮ ዝግባእ ሕድገታት እውን ነይሩ እዩ። እቲ ኣገባብ ዘይብሉ ምንቅስቃስ ድዩ፣ ኣገባብ ዘይብሉ ድላይካ ስጉምትታት ምውሳድ ድዩ፣ እዚ ካብዚታት እውን ክቁጠብ ነይርዎ። ስለዚ እዚ እውን ሓደ ካብቲ ጌጋታት ንተጋድሎ ሓርነት ኤርትራ ዝውደቐ እዩ። ስለዚ እቲ ጉዳይ ሰፊሕ እዩ፣ ግን ብዙሕ ብርክት ዝበለ ረቋሒታት እዩ ንተጋድሎ ሓርነት ኤርትራ ኣብ ምውዳቕ ዘብጽሐ ማለት እዩ። ኦራይት። እዚ ኮይኑ ካብዚ ክሳድካ ድኒንካ ጉዕዞ ንኮረኮም ኮይኑ። ኣብ ኮረኮም ከመይ? ካብኡ ኢና እቲ ኲናት ዳርጋ ዓመት ሙሉእ ወሲዱ እዩ፣ እቲ ቁጽሪ 4። እቲ ኩሉ ዝጠቐስክዎ ቦታታት ብመዓልታዊ ኲናት ነይርዎ እዩ። ብመዓልታዊ ከዓ ህይወት ናይ ተጋደልቲ ዝኸፈለሉ ዝነበረ እዩ። ዋላ ተጋድሎ ሓርነት ኤርትራ ካብቲ ቦታታት ትዘልቕ እኳ እንተነበረት፣ ግን ምስ ኲናቱ ምዝላቕ ስለ ዝነበረ፣ ንሕና ብዙሓት ተጋደልቲ ኣብዚ ናይ ቁጽሪ 4 ኩሎም ብሪጌዳት ማለት እየ፣ ክሳብ ናብቲ ናይ ጎልጎል ባርካታት፣ እቶም ኩለን ኣብ ኲናት ዝነበርና፣ ዋላ ብሪጌድ 44 ንኹን፣ ዋላ ብሪጌድ 97 ንኹን፣ ዋላ ብሪጌድ 75 ንኹን፣ ነቲ ጉዳይ ብቐሊል ኣይተተሓሓዝኦን። ካልኦት ብሪጌዳትና ድማ ብደቡብ ነይረን፣ ብኣኩለጉዛይ ነይረን፣ ብሰሜን ደንከል ነይረን። ብኡ እውን ናይ ወያነ ሓይልን ናይ ህዝባዊ ግንባር ሓይልታት እዩ ዝሃርም ወይ ዝወርር ዝነበረ። ስለዚ እቲ ኣብ መደምደምትኡ ክትበጽሕ ከለኻ ሲ ህዝባዊ ግንባር ናይ ብሓቂ እዚ ሕጂ ተቐሊዑ ንኽረአ ዝመጽእ ዘሎ ሜላታት ወይ ዳሕራይ ዝበጻሕናዮ ናይ በዓል ኢሳያስ ኣፈወርቂ ሜላታት እንታይ ከም ዝነበረ ትሪኦ ኢኻ። ምስ ምሕዝነት ምስ ሓደ ደይ ሃገራዊ ሓይሊ ምሕዝነት ፈጢርካስ ነቲ ሃገራዊ ዝኾነ ሓይሊ ንኽትወቅዕ ንባዕሉ እዚ ሓደ ዓቢ ገበን እዩ። ህዝቢ ኤርትራ ከማን ክርድኦን ክሓተሉን ዝግባእ እዩ። ግን ብዝኾነ ኣብ ካልእ ካብኡ ዝኸፍአ ኩነታት እንዳኣተወ ስለ ዝኸደ ከም ዝተረስዐ ይመስል እምበር፣ እዚ ንባዕሉ ሓደ ዓቢ ገበን እዩ። ወላ እቶም ኣብ ህዝባዊ ግንባር ዝነበሩ ሕጂ ኢሳያስ ከምዚ ገይሩና፣ ኢሳያስ ከምዚ ዝብለና ነይሩ ዝብሉ ዘለዉ ንባዕሎም እኮ ነይሮም ኣብዚ ኩናት እዚ። ስለምንታይ ንሕና ንሓደ ሃገራዊ ሓይሊ ንወቅዕ? እዚ ሃገራዊ ሓይሊ እዩ ፍልልያትና ዘሎ ብሰላም ክንዓልዮ ወይ ብኩናት ክንዓልዮስ ንሕና ክንከውን ኣለና እምበር ናይ ግዳም ሓይሊ ስለምንታይ ኣተው ዝበሉ ኣይነበሩን። ብጀካ ሓደ እቲ ኩሉ ግዜ ዝዘረበሉ ጅግና ስዉእ እብራሂም ዓፋ ተዲኮይኑ። እወ፣ well፣ እቲ ናይ ህዝባዊ ግንባር ኣካይዳ ናይ ወታደራዊ ጸጥታ ካብቲ ናይ ሻዕብያ ጸቢቑ ፍልይ ዝበለ ጽንኩር ዝኾነ ዝበሉኻ ኢኻ ክትገብር እምበር ክትሓትት ዘይፍቀደልካ ዓይነት ሰልፊ እዩ ነይሩ። ስለዚ እንተሓቲቶም ወይ ክእሰሩ እዮም ወይ ክቕተሉ እዮም። እንታይ ደኣ ሞት ትምጻእ ህይወት ትምጻእ በታ ዝተኣዘዝዋ ስርሖም ምፍጻም ጥራይ እዩ። ነቶም ተጋደልቲ ዳርጋ ብብዙሕ ስለምንታይ ከምዚ ዘይበሉና ክንሓምዮም ኣይንኽእልን ዝብሉ ሰባት እውን ኣብ ውሽጢ ነይሮም ክኾኑ ይኽእሉ እዮም። እኳ ዝፈልጦ የብለይን። ግን ብዙሓት ተባዓት ቆራጻት ናይ ሻዕብያ ተጋደልቲ ኣብ ውሽጢ ኮይኖም ዑዕ ዝብሉ ዝነበሩ ግን መስተንፈሲ ዝሰኣኑ ከዓ ነይሮም እዮም። ወል ትኽክል፣ ጽቡቕ ኣለኻ። እቶም ኩሉ ግዜ ንሓልየሎምን ንሓዝነሎምን ተጋደልቲ ህዝባዊ ግንባር እኮ ካብቲ ምጅማር ናይ ሰልፊ ናጽነት ኣትሒዞም ክሳብ ግዜ ናጽነት ቀጺሉ ድሕሪ ናጽነትን ክሳብ ሕጂን እኮ ኣደዳ ናይ መቕዘፍትን ናይ ማእሰርትን ዝገደደ ኮይኖም ዘለዉ ንሳቶም እዮም እምበር፣ ናይ ተጋድሎ ሓርነት ኤርትራ እኳ እቲ ውድቀቱ ተቐቢሉ ካብቲ ሜዳ ተኣልዩ ዳርጋ እቲ ዝተሰወ ተሰዊኡ፣ እቲ ዝተረፈ ግን ኣብ ካልእ መነባብሮኡ ገለ ኣትዩ ወይ ነቲ ቃልስታት እውን ክቕጽሎ ተራእዩ ወይ ይቕጽሎ እውን ኣሎ እኮ እዩ። ግን እቶም ሕጂ ኣብ ሜድያ መጺኦም ኢሳያስ ከምዚ ኢሉና ነይሩ፣ ኢሳያስ ከምዚ እዩ ዝብል ነይሩ ዝብሉ ዘለዉ እኮ፣ ሓይሊ ነይርዎም ንሳቶም ሽዑ። ዓቢ ስልጣን ነይርዎም፣ ጠጠው ከብልዎ ክእሉ ነይሮም እዮም። እወ፣ ስለዚ ከምኡ ምባሎም ምምስካሮም ጽቡቕ እዩ። ግን እቶም ካልኦት ብጾቶም ኣልዒሎም ከኣ እዚ ጉዳያት ስለምንታይ ይኸውን ክብሉ ክእሉ ነይሮም። ስለምንታይ ሕጂ እቲ ኩሉ ኩነታት ናይ ህዝባዊ ግንባር ትሰምዖ ኢኻ። ንሕና ከምቲ ኣቐዲመ ዝበልኩኻ ንውድብ ተጋድሎ ሓርነት ኤርትራ ይኹን ወይ ንህዝባዊ ሓይልታት ዝፈለጥናዮም ኣብ ማእሰርቲ እዩ። ከመይ እንድሕር ኢልካ፣ ንሕና እኹል ግዜ ነይሩና መን ምዃንና ነብስና ክንፈልጥ፣ ዝገበርናዮን ዝፈጸምናዮን እንታይ ከም ዝነበረ እንደገና ደጊምና ክንርኢ፣ ምስ ካልኦት ብጾትና ኣብ ምይይጥ እንዳኣተና ኣብቲ ማእሰርቲ ከለና እውን እቲ ዝነበረ ጌጋታት እንታይ እዩ ወይ እንታይ ክግበር ነይርዎ፣ እንታይ ክግበር ኣይነበሮን፣ ንኹሉ ነዚታት ንመያየጠሉ ነይርና። ኣብ ርእሲ እዚ ብ77 ናብ ህዝባዊ ግንባር ዝኸዱ እቲ ናይ ምንቅስቃስ ፋሉል እንደገና ተመሊሶም ናብ ተጋድሎ ሓርነት ኤርትራ ገሊኦም መጺኦም፣ ገሊኦም እውን ካብ ህዝባዊ ግንባር ሃዲሞም ንሱዳን ክሰግሩ ዝተታሕዙ መጺኦም፣ ኣብኡ ምሳና ተኣሲሮም። ንሳቶም ከኣ እቲ ውድብ ህዝባዊ ግንባር ወይ ህዝባዊ ሓይልታት ከመይ ከም ዝኾነ ንሳቶም እዮም ሕጂ ዘብርሁልና ንዓና። ማለት እዚኦም እዮም እቲ ጭብጢ ዝህቡና። እዚ ናይ ሓለዋ ሰውራ ዝበሃል፣ እዚ ተጋደልቲ ቅንጸሉ ዝበሃል፣ ንሕና ኣብቲ ቤት ማእሰርቲ ኮለና ንበጽሖ ነይርና ኢና። ጥራይ ፍልልያቱ እቲ ዳሕራይ ዝቐርብ ዝነበረ ዝህብዎ ዝነበሩ ቁጽሪ ብሓለዋ ሰውራ ዝተቐንጸሉ ኢሎም እቶም ናቶም ናይ ስለያን ጸረ ስለያን ጸብጻባት ዝህብዎ ዝነበሩ ኣብዚ ሜድያታት ኣትዮም ምስ ሰማዕናዮ ሰንቢድና ኢና። ወላ ናይ ተኽለ ዓደን እንታይነት ህዝባዊ ግንባር ብሊሳን መሪሕነታ ዝብል ጽሑፋት ወይ ኣብ ሬድዮ ኢትዮጵያ ዝገብሮ ዝነበረ ነዚ ኩሉ ሰሚዕና ኢና። ግን ክንድዚ ዝኣክል ተጋዳላይ ኣብ ሓለዋ ሰውራ ህዝባዊ ግንባር ሓቒቑሉ ዝብል እምነት ኣይነበረናን። እቲ ቁጽሪ ብጣዕሚ ውሑድ ኢና ንገብሮ ነርና። ግን ቶታሊ እቲ ናምበር እቲ ቁጽሪ ምስ ወጸ ግን ብጣዕሚ ሰንቢዱና እዩ። እቲ ዝኸፍአ ቃልሲ ኣብ ውሽጢ ህዝባዊ ግንባር ከም ዝነበረን ብዙሓት ማእለያ ዘይብሎም ንጹሃት ተጋደልትን ሕቶታት ዝነበሮም ከም ዝተቐንጸሉ እውን ተረዲእና ማለት እዩ። ስለዚ ከምቲ ዝበልካዮ እቲ ግፍዒ ኣብ ጀብሃ ዝሓሸ ነይሩ፣ ኣብ ህዝባዊ ግንባር ግን ዝኸፍአ እዩ። ብዙሓት ምሁራትን ብዙሓት ዴሞክራሲያውያን ብዙሓት መራሕቲ ናይ ሰራዊትን ናይ ፖለቲካን ክኾኑ ክበቕዑ ዝኽእሉ ዝነበሩ ውሽጢ ህዝባዊ ግንባር ከም ዝሓቐቑ ኣባላት ህዝባዊ ግንባር ባዕላቶም ምስክርዎ እዮም። ጽቡቕ ኣለኻ። ኦራይት፣ 88.1 FM ሃሊፋክስ ምስ ቃለ መጠየቕ ምስ ከማል እብራሂም፣ ሓርበኛ ናይ ተጋድሎ ሓርነት ኤርትራ ኢና ንዛረብ ዘለና። መጻኢ ሰንበት ሆፕፉሊ ናይ ከማል ሎሚ ንውድእ ንኸውን። መጻኢ ሰንበት ከኣ ባሻይ ዝበሃል ካብ ካናዳ ከነቕርቦ ክንፍትን ኢና። ነዚኣ ሕጂ ናብዚኣ መታን ክንውድኣ ኣብዚ ኮሮኮን እንታይ ትረኸበ? ንሕና ብመሰረቱ ኣብ እቶም ብሪጌድ 77 ዝነበርና ይኹን ወይ ሰራዊት ሓርነት ብምሉኡ ኣብ ኮሮኮንን ኣብ ታሕዳይን እዩ ኣትዩ። ኣነ ድማ ካብቶም ኣብ ብሪጌድ 77 ዝነበርኩ ስለ ዝኾንኩ ኣብ ታሕዳይ እየ ዝኣቱ። ስለዚ ብድሕሪኡ እቲ ሰራዊት ከምቲ ብዙሕ ግዜ ከይወስደልና ግን ብረቱ ወሪዱ እዩ። ሸሸውዓተ ብረት ዝኾና ኣብ ሓንቲ ብሪጌድ ከም መሐለውታ ሱዳን ፈቒደን ስለ ዝነበራ እዚአን ጥራሕ እየን ነይረን። ካብኡ ተጋዳላይ ብዝጠዓሞ ወይ ከም ዝደልዮ ናብ ካልእ ቦታታት ወላ ንሱዳን ምእታው ድዩ ወይ ናይ ዓዱ ምኻድ ድዩ ገለ እንዳኸደ ተጋዳላይ እንዳወሓደ ከይዱ እዩ። ስለዚ ኣብኡ እውን ከምቶም ካልኦት ተጋደልቲ ኢና ነርና፣ ግን ሓደ ፍልይ ዝበለ ኩነታት ንዓና እውን የጋጥመና እዩ። ሕጂ ኣነ ብመሰረቱ ከምቲ ኣቐዲመ ዝበልኩዋ ናብ ደንከል በቲ ናይ ምቕታል መቕተልቲ ናይ በዓል ስዉእ ዓብደልቃድር ረመዳን ኣብ ማእሰርቲ ምእታው፣ እንደገና ኣብ ውሽጢ ማእሰርቲ ከለኹ ድማ ምስ ዓብዱ ሱሌማን ናይ ምህዳም ምኽርታት ትማኸሩ ኣለኹም ዝብል ካልኣይ ክሲ ነይሩ እዩ። ናይ ብረት ኣብ ጋንታ ዝነበረት ሓደ ክሲ ነይሩ እዩ። ሕጂ እውን እንደገና ኣብ ኮረኮም ምስ ኣተና ሓደ እቲ ምምሕዳር ብሪጌድ ናትና ዝነበረ ብፍላይ ሓደ ጸጥታ ቦጦሎኒ ነይሩ፣ ወዲ ፖሊስ ዝብሎ ክብሮም ወዲ ፖሊስ፣ ናይ ፋሉል ምንቅስቃስ ኣብዚ መደበር ይካየድ ኣሎ ዝብል ጉዳይ የልዕሉ ማለት እዩ። ስለዚ ሓደ ሓጹር ይሰርሑ፣ ሓንቲ መርማሪት ሽማግለ የቑሙ፣ ሓንቲ ናይ ሓለዋ ጉጅለ ምስ ብረታ ዘለዋ እውን የቑሙ መደበር ኣብ ኮረኮን ማለት እዩ። ስለዚ ንሕና እውን ንሪኦ ኢና ነዚ እንታይ ደኣ እዩ ገለ ንብል፣ ገለ ነገር ከም ዘለዎ እውን ይርድኣና። ግን ነንሕድና እውን ንዘራረብ ኢና። ሽዑ ዝነበርና ብሪጌድ 72ን ብሪጌድ 77ን ኢና ነርና። እቶም መብዛሕትኦም ብጾት ዝነበርና ናይ 77ን ወይ ኣብ ደንከል ተኣሲርና ዝነበርና ይኹን ወይ እቶም ካልኦት ብጾትና ናይ ካልኦት ቦጦሎንታት ይኹና ንዛረበሉ ኢና። እንታይ ደኣ እዩ እዚ ጉዳይ ኢልና ንሕና እውን ክንጅምር። ስለዚ ገለ ሰባት ክኣስሩ ይደልዩ ከም ዘለዉ ንበጽሖ። ስለዚ እሞ ኣብዚ መደበር እዚ ምህላዉ ንባዕሉ ሓደገኛ ምዃኑ ንዘራረብ ማለት እዩ። ኣነ፣ ገብረሂወት፣ በየነ ጸጋይ፣ መብራህቱ በርሄ፣ ብዙሓት ኢና፣ ኮታ 10 ወይ 12 ንኸውን። ቴድሮስ ጸጋይ፣ ጸጋይ ተኽለሰንበት፣ ከምኡ በዓል ተኽለ ገብረዮሃንስ፣ ኣብርሃም መድሃኔ እውን ምስ ካልኦት ብሪጌዳት ኣለዉ። ስለዚ ሕጂ ካብተን ናይ ብሪጌድ 77 እያ እታ ክትእሰር ወይ ክኣስሩ መደብ ዝገብሩ ዝነበሩ፣ ካብታ መርማሪት ሽማግለ ዝቖመት ሓንቲ ጓል ኣንስተይቲ ነይራ፣ ኤልሳ ተስፋይ ትበሃል። ሕጂ ኣብ ሲያትል ኣላ፣ ኣብ ዘላቶ ደሓን ትሃሉ። እዚኣ ብጸይቲ እዚኣ ግን እቲ ናይ ምእሳር ስጉምቲ ክውሰድ ምዃኑ፣ ንሳ እውን ኣብ መርማሪት ሽማግለ ከም ዘላ ንሓደ ካብቶም ብጾትና ትነግሮ ማለት እዩ። መማህርታ ዝነበረ ቀደም እዩ። ስለዚ እዚ ሓጹር ዝስራሕ ዘሎ ንዓኹም እዩ። ምንቅስቃስ ናይ ፋሉል ተካይዱ ኣለኹም ዝብል ክሲ እዩ ዘለኩም። መርማሪት ሽማግለ እውን ቆይማ ኣላ። ኣነ እውን ሓንቲ ካብኦም እየ። ስለዚ ንስኻትኩም መልስኹም ከተውፅኡ ኣለኩም ኢላ ሓበሬታ እዚኣ ንገብረሂወት ሃይለ ትቦ ማለት እዩ። እዚ ገብረሂወት እውን ይሕብረና። ንሕና ኣብ መጀመርያ ንኣቢ ማለት እዩ። እቲ መጸምጻ እምበር ንሕና ደኣ ዝገበርናዮ ጉዳይ ዘይብልናሲ እንታይ ክኣስሩልና ደኣ፣ በቃ ግደፎም ድላዮም ስጉምቲ ውሰዱ ገለ ተባሂልና ክልተ መዓልቲ ጸኒሕና። ኣብ ሳልሳይ መዓልቲ ግን ሓደ ካብቶም ብጾትና እዚ መብራህቱ በርሀ ዝብለካ ዘለኹ ሕጂ ኣብ ስዊድን ዘሎ እዩ። ንሱ ግን እንታይ ይብል፣ እንታይ ይብለና፣ ኣነ ሎሚ ለይቲ ኣብዛ መደበር ኣይሓድርን እየ። ምሳይ ዝኸይድ እንተሎ ይኺድ። ዘይትኸዱ እንተኾንኩም ግን ኣነ ኸያዳ እየ። ምኽንያቱ ንዓና እስር ኣቢሎም ኣብዛ ሓጹር ኣእትዮም፣ ቀደም 77 ንጀብሃ ዘውደቕዋ እዚኦም እዮም፣ ሕጂ እውን ንጀብሃ ዘውደቕዋ እዚኦም እዮም ኢሎምሲ ንዓብደላ ኣብዛ ሆሞሽከረብ እዩ ዘሎ። እንድሕር ኣረኪቦምናሲ ስለምንታይ ህይወተይ ኣብ ሓደጋ ድሳጣሕ ኣነ የለኹን ይብለና። ከምኡ እንድሕር ኮይኑ ስለዚ ኩልና ክንከይድ ኣለና ንብል። ወላ መርሃዊ እውን ኣሎ። ሕራይ ተባሂልና ኤልሳ ተስፋይ እውን ምሳና ክትከይድ ከም ዘለዋ መደብ ኣእቲናያ። ስለዚ ካብቲ መደበር ክንሃድም ከም ዘለና መደብ ኣውፂና ማለት እዩ። ሕጂ ክልተ ብጾትና ግን ጸጋይ ተኽለሰንበትን ቴድሮስ ጸጋይን እዚኦም ኣብ ብሪጌድ 72 ነይሮም። እቲ ጉዳይ ኣማኺርናዮም፣ ግን ምሳና ክኸዱ ኣይደለዩን። ምኽንያቱ እተን ኣንስቶም ወይ ብጾቶም ነብሰ ጾር ስለ ዝነበራ፣ ንሕና ክንከይድ ኣይንኽእልን፣ ንስኹም ግን ኪዱ ኢሎም። በዚ መሰረት ንሕና ካብ ታሕዳይ ንሱዳን ንከሰላ ንኣቱ። ናው ከሰላ ኣቲኹም፣ ኣብ ከሰላ ኸዓ ናይ EDM ኮንፈረንስ ተኻይዱ ነይሩ። ስለዚ ኣባላት ናይ EDM ኮንኩም ማለት እዩ። ከሰላ ምስ ኣተና፣ ከሰላ ሽዑ ብፅብፅ እዩ ነይሩ። ማለት መዓት ተጋደልቲ ዓቕላ ፀቢብዋ እዩ ነይሩ ከሰላ። እቲ ቤት ፅሕፈታት ናይቲ ውድብ ድማ ነይሩ እዩ። ስለዚ መብዛሕትኡ እቲ ናይ ስዋ ዓብደላ ኢድሪስ ጉጅለ ምስ ብፆቱ ኮይኖም እዮም ኩሉ ዝቆፃፀርዎ ነይሮም። ወላ ምስቶም ፀጥታ ናይ ሱዳን ሓበሬታታት ዝህብዎም ብናይ ፀጥታ ሱዳን ገይሮም ከእስሩኻ ተኮይኖም ወይ እውን ሓደ ዓብዪ ዘሪባ ነይሩ ብኡ ነዞም ኩሎም ተጋደልቲ ከሰላ ክኣትዉ ዝርከቡ ኣብኡ እዮም ዘእትውዎም። ስለዚ ወላ እቲ ከሰላ እውን ኣብ ትሕቲ ቁፅፅር ናይ በዓል ዓብደላ ኢድሪስ ነይሩ ክትብሎ ትኽእል ኢኻ። ምክንያቱ ብዝተፈላለየ ኩነታት ገይሮም እቲ ናይ ሱዳን ፀጥታ እውን ክትሕዙኻ ይኽእሉ እዮም። ስለዚ እዚ ነይሩ። ስለዚ ምስ ኣተና ኦፍኮርስ ዓንደኣብ ገብረመስቀል ሓደ ኣባል መሪሕነት እዩ ካብ ህዝባዊት ባይቶ። ንሱ ኣትዩ ኣብ ከሰላ እዩ ፀኒሑና። ገርጊሽ ሃብተ፣ ስዉእ ገርጊሽ ሃብተ ሽዑ ኣይነበረን፣ ግን ንሱ ዝመስረታ ገዛ መረባዓት ነይራ፣ ኣብኣ እዩ ዝኣቱ ዓንደኣብ። እቶም ካልኦት ዝነበርና ኩልና ናይቲ ምንቅስቃስ እውን ዳርጋ ኣብኡ ንቀላቐል ኢና። ግን ዳሕራይ ኣብ ባነት ዝበሃል ቦታ ሓደ ገዛ ተኻርዮምልና ከም መደቀሲ ወይ መውዓሊ ኣብኡታት እዩ ነይሩ። ከምዚ ኢልካ እንዳኸድና ከለና ግን እቲ ኮንፈረንስ ተገይሩ ማለት እዩ። ስለዚ ኮንፈረንስ ንእቶ ተባሂልና፣ እቲ ኣብ ኮንፈረንስ ኣትዩ ብዙሓት ተጋደልቲ እዮም ነይሮም፣ ብጣዕሚ ብዙሓት፣ ዳርጋ 50 60 ንኸውን ኣብኡ ነይርና። ስለዚ መጀመርያ እቲ ኣብቲ ግዜ እቲ በዓል ገብረብርሃን ዘርኤ ኣብ ካርቱም እዩ ነይሩ። ወላ ሕሩይ ተድላ እውን ሽዑ መፂኡ ኣብ ካርቱም እዩ ነይሩ፣ ግን ከሰላ ገፁ ይመፀን። ንሕና ግን ኣብ ብዙሕ ክትዓት ኣቲና ማለት እዩ። ብዙሓት ካድራት ነይሮም፣ ብዙሓት ነባራት ተጋደልቲ ነይሮም እዮም እዚ ኮንፈረንስ እዚ። ስለዚ ወተሃደራዊ ክንፊ ከነውፅእ ዝብል ዘረባ ኣብኡ ይዝረብ ማለት እዩ። ስለዚ ንሕና ነዚ ኣይንድግፎን። ምክንያቱ ንሳቶም ሕጂ ወተሃደራዊ ክንፊ ከነውፅእ ዝብሉ ዘለዉ እቶም ሓለውቲ ናይ ፀጥታ ዝነበሩ ንበዓል ገብረብርሃን ዘርኤ፣ ነቶም ካልኦት ብፆት ኣህዲሞሞም ካብ ማእሰርቲ ዝኸዱ ሒዞሞም ዝመፁ ብረት ኣብቲ ጥቓ ከሰላ ክኣትውሉ ቀቢሮሞን ስለ ዘለዉ ነተን ብረት እቲአን እዮም ከልዕሉ። እቲአን ድማ ኣርባዕተ ወይ ሓሙሽተ ብረት እየን ነይረን፣ ካብኡ ዝበዝሓ ኣይነበራን። ስለዚ ነቲ ናይ ወተሃደራዊ ክንፊ ምውፃእ ንሕና ንቃወም ማለት እዩ። ብፍላይ ሰለስተ ሰባት ሓጋዚ ኣይኮነን ወይ ግዜኡ ኣይኮነን ንብል። ምክንያቱ ብግስ ከይበልካስ ኣብ ብረታዊ ዕጥቂ ክትኣቱ ንባዕሉ ወድዓዊ ኣይኮነን ነይሩ። ስለዚ ንቃወም ንሕና። ግን ኣብኡ ሓደ ሕቶ ነቕርብ። ንሕና እንድሕር ሓደ ፖለቲካዊ ዝንባሌ ኮይንና፣ ከም ሓደ ፖለቲካዊ ዝንባሌ ብትሕቲ ተጋድሎ ሓርነት ኤርትራ ኮይንና ክንቃለስ ክንክእል ኣለና። ኣይፋለን ንሕና ውድብ ክንምስርት ኢና ዝበሃል እንድሕር ኮይኑ ከዓ ተኣዊጁ ውድብ ይመስረት እምበር ምስዚ ዘሎ ኩነታት ጥራይ ሓደ ወተሃደራዊ ጉጅለ ኣውፂኻስ ማለት ዓወት ከምፅእ ዝኽእል ስራሓት ኣይኮነን፣ ሓጋዚ እውን ኣይኮነን ኣብ ሰዓት ምስቲ ዝነበረ ኩነታት ገለ ንብል። ግን ነዚ ርእይቶ እዚ ኣይተቐበልዎን። ንመዝገበ ገብረሂወትን ንሃይለ ገብሩን ከም መራሕቲ ወተሃደራዊ ጉጅለ ገይሮም ኣንገሶም ጠዓመ ዘሎ፣ መርሃዊ ዘሎ፣ ካልኦት ወሲኾም ሓንቲ ጉጅለ ኣውፂኦም። እታ ጉጅለ ከዓ ሻዕብያ ሒዞም ማለት እዩ። ስለዚ ገሊኦም ተሰዊኦም፣ በዓል መርሃዊ ወላ ኣንገሶም ጠዓመ፣ መዝገበ ገብረሂወትን ሃይለ ገብሩን፣ ሓደ ወዲ ሓፍቱ ንዕኡ ንሃይለ ገብሩ ይመስለኒ ሓላዊኦም ስለ ዝነበረ ግን ነዚኦም ክልተ ሒዝዎም ሃዲሙ ንሱዳን ኣትዮም ኣብ ከሰላ ወላ ኣብ ካርቱማቶም ነይሮም። ብድሕሪኡ ከዓ መዝገበ ናብ ሓይሊ ባሕሪ ኤርትራ ተመሊሱ ኣብ ባፅዕ ማለት ከም ዝዓረፈ ሰሚዕና። ሃይለ ገብሩ ድማ ኣብ ኣጋጣሚ እዚ ኣሜሪካ ኣሎ። ስለዚ እዚ ነይሩ እቲ ኩነታት። ስለዚ ኣብዚ ሕጂ ሓደ ግዜ እውን ጠቒሰዮ ነይረ። ሓንቲ ናቶም ናይቶም ተጋድሎ ሓርነት ኤርትራ እንዳ ዓብደላ ንብሮም ሰሜን ተሪፎም ነይሮም። ካድርና እዮም ዝብልዋ፣ ጥንሲ ነይርዋ። ናይ ጥንሲ ንምስዳድ ገለ መድሃኒታት ወሲዳ ኣብቲ ዓንደኣብ ወይ ኣብቲ ናይ ገርጊሽ ሃብተ፣ ስዉእ ገርጊሽ ሃብተ ዝነበረ ገዛ ኣብኡ ዓሪፋ ማለት እዩ። ካብኡ ንሆስፒታል ናይቲ ተጋድሎ ሓርነት ኤርትራ ሕክምና ኣብ ከሰላ ዝነበረ ኣብኡ ወሲድናያ። ብድሕሪኡ እቲ ናይ ዓብደላ ጉጅለ ካድርና ቀቲሎምልና ኢሎም ነዚ ናይ EDM ዝነበረ ምንቅስቃሳት ብፀጥታ ናይ ሱዳን ብምእራይ ጥራይ ሓደ 10 ሰባት ኣሲሮም። ኣብቲ ገዛ ጎርጒሮም ሓንቲ ሽጉጥ ረኺቦም እዮም። እቲ ናይ መረባዓት ኣብቲ ናይ ባነት ዝነበረ ከማን ዝኣክል ጎርጎራታትን ገላቢጦሞ እዮም እቲ ገዛ። ስለዚ ካብቶም ዝድለዩ ዝነበርኩ ኣነ ኣይተተሓዝኩን። ስለዚ ሽዑ ከማን ብገርሀይ ኣብ ሹቕ ምስ ከለኹ ነጊሮምኒ ከምዚ ኮይኑ ኣሎ ገለ ኢሎም። ነታ ገዛ ኣብ ምረባዓት ዝነበረት ብማዕዶ ጥራሕ ርእየያ፣ እቲ ካንሸሎ ተኸፊቱ ገለ እታ ውሽጣ እውን ኣይኣተኹን። ግን ካብኡ ንባነት ተበጊሰ ናብታ ናይ ባነት ዝነበረ ገዛ ምስ ከድኩ እውን እቲ ማዕጾ ተጋሕጊሑ፣ እቲ ናይ ካንሸሎ፣ እቲ መንጸፍና ድዩ ናይ ድስቲ በራድ ገለ ዝነበረ ድዩ ተገማጢሉ ገለ ምጽንሐ ብቐጥታ ካብኣ ሃዲመ እውን ወጺኤ። ስለዚ እቶም ጸጥታ ሱዳን ዳርጋ ዓሰርተ ክንደይ መዓልቲ ዝኸውን ኣሲሮሞም እዮም ነቶም ትሽዓተ ብጾትና። ሓደ ከማል ኢብራሂም ዝበሃል ኣሎ፣ እዚ እውን ከተምጽዎ ኣለኩም ተባሂሉ ኣነ ኣይተረኸብኩን። ሕባእ ነይረ ናይ ብሓቂ፣ ግን ኣባላት መሪሕነት፣ ወላ ቲምሳሕ ይኹን ወላ እቶም ካልኦት ኣባላት መሪሕነት ናይ ተጋድሎ ሓርነት ኤርትራ ንዓይ ብኣካል ኣይፈልጡንን እዮም። ኣነ ማለት ዋላ ካደር ሓይሊ እንተነበርኩሲ ምስ ኣባላት መሪሕነት ልሉይ ኣይኮንኩን። ግን ኣብ መጨረሻ ንስዒድ ሳልሕ ከማን፣ ስዒድ ሳልሕ ሓቲቶሞ እዮም። ኣብ ብሪጌድካ ነይሩ እዩ፣ ስለዚ ንስኻ ትፈልጦ ኢኻ እንታይ እዩ ዝመስል ገለ ምስ በልዎ፣ ኣነ ብኣካል ርእየ ኣይፈልጥን እየ፣ ግን ኣብ ብሪጌደይ ነይሩ እዩ ኢሉ፣ እሱ እውን ክሕብር ኣይደለየን ይመስለኒ እምበር ዘይፈልጠኒ ነይሩ። ኣትሊስት ቁሩብ ሓበሬታታት ምሃበ፣ ግን ብኸምዚታት ከይተታሓዝኩ ተሪፈ። ከተምጽዎ ኣለኩም ተባሂሉ ግን ሓደ 14፣ 15 መዓልቲ ይኸውን ጸኒሑ፣ ድሓር ብዋሕስ ተለቒቖም ንሳቶም። እቶም ብጾትና ማለት እዩ። ስለዚ ሓው ከማል ኢብራሂም ድሕሪ እዚ ኩሉ ሽግርን መከራን ጸበባን እቲ ሽግር እንዳተሰሓሓበ ስጋዕ ከሰላ መጺኡ ነዚ ኩሉ ተጻዊርካ ንካርቱም ገጽካ ጉዕዞ ቀጺልካ ማለት እዩ። ኣብኡ ጽቡቕ ኣለኻ። ኣብ ከሰላ ጸኒሕና ከምቲ ዝነበረ ኩነታት ኣነ ከሰላ ኣይፈትዋን እየ። ብዙሓት ተጋደልቲ ናይ ጀብሃ ኣለዉ ከሰላ ኣይፈትዋን እየ ክብሎም ከለኹ ዝግረሙ። ምኽንያቱ ግን ኣነ ንዓይ ዘጋጠመኒ ጸበባታት ስለ ዝነበረ ብኡ ምኽንያት እየ ዘይፈትዋ። ደሓራይ ግን ኣብኡ ሰሊኹኒ ገዳርፍ ከይደ ገዳርፍ እየ ነጻነት ረኺበ ክብለካ እኽእል። ኮይኑ ግን ብኸምኡታት ምስቶም ካልኦት ብጾትና እንዳተራኸብና እውን ንኸይድ ነርና። ብዛዕባ እቲ ኩነታት ክሳብ ኣብ ካርቱም ገረብርሃን ዘርአ እውን ተራኺብና ኢና። ብዙሕ ግዜ ብዛዕባ እቲ ኩነታት ንዛረብ ነርና። ብጻይ ገብረብርሃን ዘርአ፣ ማለት፣ ኣብ ዝኣመነሉ ኣይንቀሳቐስ እዩ። ብጣዕሚ ንቑጽ፣ ሓደ ነገር ዝኣመነሉ ኮይኑ ኣይንቀሳቐስን እዩ። ሓያል እዩ፣ ተባዕ እዩ። ብኸምኡ እቲ ኮንፈረንስስ ከማን ኣብ ካርቱም ቀጺልዎ እዩ። ኩልና እኳ ንሳተፍ ኣይነበርናን። ክሳብ ሜዳ እንዳኸደ እቲ ጉባኤታት ናይ ኢዲኤም ነይሩ። ካብ ኢዲኤም ናብ ደምሓኤ ተቐይሩ፣ ዴሞክራሲያዊ ምንቅስቓስ ሓርነት ኤርትራ። ቀጺሉ ናብ ሰደግኤ፣ ስሙር ዴሞክራሲያዊ ግንባር ሓርነት ኤርትራ ዝብል ዘሎ፣ እቲ ሽዑ ዝጀመረ ሊንክ ወይ እቲ ሽዑ ዝጀመረ ሱር እዩ ክሳብ ሕጂ ዘሎ ማለት እዩ። ስለዚ እዚ መልክዓት እዚ ነይርዎ ማለት እዩ። ግን ኩሎም ብጾትና ኣብ ሱዳን ይኹን ኣብ ካልእ ዝኣክል፣ ወላ ክሳብ ሕጂ ኣብቲ ናይ ውድብ ሰደግኤ ብመጠኑ ገለ ትረክብ ኢኻ። ኣብ ካልእ ውድባት እውን ተሰኺዖም ዝቃለሱ ኣለዉ። ኮይኑ እቲ ናይ ምንቅስቓስ ናይ 77 ዝነበሩ ተጋደልቲ ክሳብ ሕጂ ኣብቲ ዝኾነ ህዝባዊ ይኹን ወይ ውድባዊ ቃልስታት ጥዒሞም ዝቃለሱ ብጾት ብዙሓት እዮም። ገለ ካብኣቶም ከምቲ ዝረኣናዮ ኣብቲ ዝሓለፈ ናይ ደሴ ዝተሰውኡ በዓል ዘካርያስ ኣለዉ። ካልኦት ክልተ ብጾት እውን ኣለዉ። ኣጋጣሚ ሕጂ ሽሞም ከይሓዝኩ ቀሪበ እምበር፣ ገና ህዝባዊ ግንባር ኣይኮነን፣ ወላ ኤርትራ ነጻ ምስ ወጸት እውን ኣብ ውሽጢ ደሴ ዝተቐተሉ ብጾትና ብስለያ ናይ ህዝባዊ ግንባር ኣለዉ። ንሱ ኸኣ እቲ ሕጂ ጀነራል ዘሎ ብርሃለ ክፍለ ናይ ጸጥታን ናይ ኤምባስን ኣብ መቐለ ኮይኑ ዘውፍሮ ዝነበረ እዩ። ክሳብ ለይቲ ሎሚ መቸም እቲ ናይ 77 ምንቅስቓሳት ዝበልካዮ እቲ ድልየትን ሓልዮትን ናይቲ ቃልሲ ቁሩብ ጌጋታት ኣማሊኡ እንተዘይኮይኑ፣ ብዕቱብነት ክሳብ ሕጂ እውን ኣብቲ ቃልሲታት ተሳጢሖም ትረኽቦም ኢኻ እዞም ባእታታት እዚኣቶም። ኣብቲ ዝሓለፈ ቃልሲታት ከዓ ከምቲ ዝረኣናዮ ኣብ ውሽጢ ተጋድሎ ሓርነት ኤርትራ ዝተላዕለ ናዕቢ ምስ ብጾቶም ኣብ ተኹሲ ወዲቖም እዮም። ምስ ህዝባዊ ግንባርን ወያኔን ኣብ ተኹሲ ወዲቖም እዮም። ምስ ኢትዮጵያ ኣብ ኲናት ኣብ ተኹሲ ወዲቖም እዮም። ኣብ ዝተፈላለየ ማእሰርትታትን ኣብ ውሽጢ ኢትዮጵያን ከዓ ብሰንኪ ናይ ስለያ ህግደፍ ከዓ ወዲቖም እዮም። ስለዚ ብዙሕ መስዋእትነት እውን ነዚ ቃልስታት እዚ ተኸፊልዎ እዩ። ክቡራን ሰማዕትና፣ 88.1 ድምፂ ኤርትራ ቃለ መጠይቕ ምስ ከማል እብራሂም፣ ሓርበኛ ተጋዳላይ ናይ ተጋድሎ ሓርነት ኤርትራ፣ ዳርጋ እቲ ኩሉ ታሪኹ ኣብዚ ወዲእናዮ። ኣብዚ ካብ ካርቱም ንስዑድያ፣ ካብ ስዑድያ ንኣሜሪካ እዩ። ድሕሪ እዛ ሙዚቃ እዚኣ ሕቶን ርእይቶን ዘለኩም ክሳብ ሕጂ መደምደምታ በጺሕዎ ዘሎ ከማል እብራሂም ርእይቶ ንኽትህቡና ክንጽበየኩም ኢና። 88.1 ድምጺ ኤርትራ። ሃሎ፣ ኣብ ላይን ዘለኻ መን ክብል? ሃሎ፣ መርሓባ ናዚ፣ ኣነ ረመዳን እየ። መርሓባ ረመዳን። መርሓባ ይባል። ኢንሻላህ ኩሉ ይኩን ኬር። ወላ ኩልና ብኸይር ያዕኒ። ማሻላ፣ ማሻላ ያዕኒ። ሙዚቃ ጽቡቕቲ ኣስሚዕኻና፣ በዓል መን እዮም ዝሃደሙ ትብል። መን ከ ተሪፉና ብጀካ ስውኣትና ኩልና ሃዲምና። ሓንሳእ ጽናሕ ረመዳን። ኣብ ላይን ዶ እቶኻ ሕጂ መን ኢኻ? ገብረሂወት እየ። ገብረሂወት ቁሩብ፣ እታ ድምጽኻ ክስማዕ ጀሚራ ኣላ፣ እታ ናይ ሬድዮ ጥፋእ እያ እሞ ከተጸበየኒ። ኣጥፊአ፣ ሓራ። ኦኬ፣ ረመዳን፣ ሓቅኻ ኢኻ፣ ኩላህና ሃዲምና። እወ። ሕጂ እንታይ ክብል ደሊ ኣለኹ መስለካ ናዚ፣ ኣነ ከማል እብራሂም ጥራሕ ናይ ደንካልያ ኣልዒሉ ናይ መጀመርያ ቃለ መጠይቕ ዝገብር ኮይኑ ይስምዓኒ ነይሩ። ስለምንታይ ሰሚዐ ዘይፈልጥ ቅድሚ ሕጂ። ሕጂ ሓደ ሓው ብጻይ ማለት እዩ፣ ቅድሚ ከማል እኮ ሓደ ሰመረ ፍሳየ ዝበሃል ኢንተርቪው ገይሩ ነይሩ ብዛዕባ ናይ ደንካልያ። ኣብዚ ከምዚ ቦታ ኣቲኻ እንተ ሰሚዕካዮሲ ገለ ክትርዳእ ትኽእል ኢኻ ኢሉ ገለ ሓበሬታ ሂብኒ። እወ። ሕጂ ኣነ ኣትየ ከኣ ኣብኣ ምስ ረኣኽዋ፣ ያዓኒ ረኺበዮ፣ እቲ ኣነ ዝዛረቦ ዝነበርኩ ብዛዕባ እቲ ናይ ወረቃቕቲ፣ ብዛዕባ እቲ ናይ ክስታይ ብምሉእ ኣብ ዕለት 12 ወርሒ 2 2017 ኣብ ሻምናይ ክፋል ዝገበራ ቃለ መጠይቕ ሰመረ ፍስሃ፣ እቲ ወረቃቕቲ ብመንገዲ የመን ዝኣቱ ዝነበረ ወቲ መጽሔታት ዝኣቱ ዝነበረ ብምሉኡ ብጭብጢ ኣብኡ ተረኺቡ ይብል። እንደገና ካብቶም ናይ ፋሉል ኣባላት ዝነበሩ ሕጂ ኣብ ኤውሮጳ ዘለዉ ብህይወቶም ስለ ዘለዉ፣ እወ ሓቂ እዩ፣ ንሕና ከማን ነንብቦ ነይርና፣ ስጋዕ ሕጂ ከማን ይዛረቡሉ እዩ ኢሉ ክዛረብ ሰሚዐዮ ኣነ። እሞ እቲ ኣነ ዝብሎ ዝነበርኩሲ ብርግጽ ኣብኡ ተረጋጊጹለይ ክብል እፈቱ። ጽቡቕ። ካልኣይቲ ከኣኒ ሓው ሰመረ ፍስሃ ብዕለት 5 ወርሒ 2 2017 ብዛዕባ ናይ ኣቡዳናኑ ኣልዒሉ ኣብ ስምየን ደንከል ምስ ኣንሰሓብና ተስፋይ ደጌጋ እውን መጺኡ ነይሩ ይብል። ካብ ገለ ብጾትና ሓበሬታ ንኣቡዳናኑሲ ሕሴን ኸሊፋ ንዕርፍቲ ሳሕል ይሰዶ ኣሎ ተባሂሉ ሓበሬታ ምስ መጸኒ፣ ኣነ ንተስፋይ ደጊጋ ረኺበዮ፣ ምስኡ ተዘራሪብና፣ ንሕሴን ክንሓቶ ኣሎና ኢልና ንሕሴን ሓቲትናዮ፣ ክፉፍ ኣውሪዱ፣ ንዑ እሰሩኒ፣ ኣነ ገበነኛ እየ፣ ንዑ እሰሩኒ ኢሉና እሞ፣ ተስፋይ ደጊጋ ንሕሴን ከደዓዕስ ተካል ረኺቡ ይብል ያዕኒ። እታ ሓቂ ግን ነሳ ኣይኮነትን። ስለምንታይ ሕጂ ኣነ ከምኡ ዝብል ዘለኹ፣ እዞም ሕጂ ዘለዉ ብጾትና ኩሎም ተጋደልቲ ርእይቶኦም ዝህቡ፣ ርእይቶ ሰብ ዝሰምዑ፣ ኩሎም ያዕኒ ብምሉኦም ኣብዛ ረድዮ እዚኣ ዝሳተፉ፣ ኣብታ ዕለት እቲኣ ከማን ኣብኣ ኮፍ ኢሎም ነይሮም፣ ብምሉኦም ሓደ ደገ ዝነበረ ኣይነበረን። ሕጂ ከምታ ሓውና ሰመረ ዝተዛረባ፣ ያዕኒ ብእኡ ተረዲኦም እዮም ፋሕ ኢሎም ማለት እዩ። እቲ ሓቂ ግን ከምኣ ኣይኮነትን። እቲ ሓቂ ሕጂ ኣነ ከብርሃ እየ። ኣቡዳናኑ ብኸመይ ኣገባብ ከም ዝወጸ ካብ ስምየን ደንከል። ኣቡዳናኑ ኣብ ሓሬና ትበሃል ቦታ መራኽብ ስለ ዘለዋ፣ ምስቶም ገባር ተሰማሚዖም ብምስጢር ሸውዓተ ሰባት እንከለዉ ተጸዒኖም ንጄዛን እዮም ኣትዮም። ነሳቶም ከኣኒ ቀዳማይ መሓመድ ኣሕመድ መራሕ ሓይሊ ዝነበረ ማለት እዩ። ካልኣይ ኣቡዳናኑ እዩ። ሳልሳይ ከጂጃ እታ ሰበይቲ ኣቡዳናኑ እታ ደንከላዊ ዘይኮነት እታ ትግረ ማለት እዩ፣ ቢን ዓምር። ራብዓይ ነጂብ ኣሕመድ እዩ። ሳልሳይ ዓብዱላይ ዝነበረ ኣውቲስታ ምሳይ ዝተሓባበር ዝነበረ እዩ። ሻድሻይ ሓምድ ተቢሕ፣ ያዕኒ ገብረሂወት ሃይለን ከማልን ይፈልጥዎ እዮም እዚ ቆልዓ እዚ። ሻብዓይ በርሄ ዝበሃል ገብረሂወት ሃይለ ጽቡቕ ገይሩ ፈልጦ እዩ። ኣብ ካርቱም ኣብ ሸሪከ ስምረት ዝሰርሕ ዝነበረ ገብረሂወት ሓወይ ክትኣቱ ስለ ዝኾንካ ስለ ዝፈለጥኩ እየ ዝብል ዘለኹ። እዚኦም ሸውዓተ ሰባት እዚኦም ጄዛን ኣትዮም ምስ ብረቶም፣ ያዕኒ ኣቡ ደናኑ ሕሴን ኸሊፋ ከም ዘይሰደዶ ዕርፍቲ ንኹሉ ሰብ ብጌጋ ሰሚዑን ተረዲኡን ዝነበረ እዚኣ እያ እታ ሓቂ ክብል ይፈቱ ያዕኒ። Okay, thank you. شكرا، شكرا. ጃምዕ። نتشكر يا حبيبي. All right, ገብረሂወት። ሕራይ። ብዝኾነ ቅድም መጀመርያ ምስቲ ዘለካ ግዜ ክቁጥብ እየ ክፍትን እምበር እቲ እወ፣ ኣብ ህሉው ኩነታት ስለ ንኣቱ ሕጂ ፍርቂ ሰዓት እያ ንኩልኹም ዘላትኩም።